ፋጥማ፣ guten Abend። ወዲ ዛሆ። የለን። Thank you። ያ፣ ሙዚቃ ምረጹለይ ኢለኩም ኣይመረጽኩምለይን። ሙዚቃ ምረጹለይ እስከ፣ ኣብቲ ዩቲዩብ ለጥፍዎ። ኩሉ ግዜ ሓደ ሙዚቃ እየ ዝገብር። ሰላም ኣሕዋተይ፣ መርሓባ። ሕጂ ሎሚ ምሸት ናይ ኣንዛሞ፣ ያ፣ ኣይክእልን እየ ኣነ ከዓ ሙዚቃ እንዳሰማዕኹ። ሶ መርሓባ ኣሕዋተይ፣ ተመሊሰኩም ኣለኹ። ኣሎራ፣ ሕጂ ከዓ እንታይ እዩ እዚ? ምናልባት ንኩላትኩም ኣብ ሙሉእ ዓለም ዘለኹም እንድዩ፣ ግን እዚኣ ኣነ ሊንክ ዝህበኩም ዝያዳ ናይ ጀርመን እንድያ፣ ኣብቲ ዩቲዩብ ዝሓድገልኩም። ሕጂ እንታይ ክብለኩም ዝደሊ፣ መብዛሕትኦም ኣሕዋትና ፉል ታይም ይሰርሑ ኣብ ጀርመን፣ ብሕልፊ ኣብ ካልእ ዓዲ እንድዒ ከምኡ ከማን ይመስል፣ ከምቲ ኣብ ገሊኡ ዓዲ ከማን ይፈልጦ እየ፣ ከምኡ እዩ። እንታይ ይሰርሑ? ፉል ታይም ይሰርሑ፣ 8 ሰዓት ፕላስ ስለ ዘይኣኽሎም ወይ ሓላፍነት ስለ ዘለዎም ኣብ በብዓይነቱ ሚኒ ጆብ ይሰርሑ። ኣብቲ ሚኒ ጆብ ከማን ብዙሕ ግዜ ሙሉእ መሰሎም ኣይመጾምን እዩ። ኣብ ከምኡ ከማን መዓት ቪድዮ ሰሪሐ ኣለኹ። ሚኒ ጆብ እንድሕር ኣለካ ተወሳኺ 400 ገለ እየን፣ 500 ገለን ኮይነን ኣለዋ ሕጂ ብሕጊ። ቀደም 400 ነይረን ሚኒ ጆብ። ሕጂ ወሲኾም ኣለዉ ማለት እዩ። ዝያዳ ክትእቱ ይፍቀደልካ እዩ። ምስቲ ክብሪ፣ ምስቲ ኢንፍሌሽን፣ ምስቲ ገንዘብ ዝወደቐ ክብሪ ናይ ገንዘብ፣ ኢንፍሌሽን ማለት ብሓፂሩ ከም 20 ቅርሺ ወይ 50 ቅርሺ ሎም ቅድሚ ሕጂ ተጥፍኣ ዝነበርካን ትገዝኣላ ትኽእል ዝነበርካን ሎሚ ትገዝኣላን ነንበይኑ እዩ፣ ጎደሎ እዩ እቲ ሎሚ ክትገዝኣሉ ትኽእለሉ። ብሓፂሩ ክተረድኦ እንድሕር ደሊኻ ንሰብ ኢንፍሌሽን እቲ ዋጋ ናይቲ ገንዘብ ስኒ ይውሕድ ኣሎ፣ ውሒዱ ኣሎ ኣፀቢቑ። ከባቢ እቲ ኦፊሻሊ 3 ክሳብ 5 እዮም ዝብሉ፣ ግን እንድሕር ኣብ ብዙሕ ቦታ ርኢኹም ግን ክሳብ 10 ካብ ሚእቲ እዩ ዝያዳ ዋጋ ነጥፍእ ዘለና ኣብ ዝኾነ ኣቑሑት፣ ወይ ዝያዳ ከማን፣ ዝያዳ ካብ 10 ካብ ሚእቲ ወሲኹ ኣሎ ዕዳጋ ማለት እዩ ኣብ ዝኾነ። ስለዚ እቲ መሃያ ናትካ ዝነበረካ ወይ ዘለካ ከም ቀደሙ ኣይኣኽለካን እዩ። ስለዚ ከዓኒ እቲ ዝኾነ ነገር ይውስኹ ኣሎ፣ እቲ ናይ መንግስቲ ሓገዝ ይውስኹልካ፣ እቲ እንታይ እዩ ካልእ ኸ፣ እዚ ሚኒ ጆብ ዝያዳ ይፍቀደልካ። ሕጂ ኩሉ ከስተኻኽልዎ ይፍትኑ፣ ግን ስቲል ኣይኣክልን እዩ ማለት ከም ቀደሙ ኣይኮነን። ቅድሚ ኮቪድ ዝነበረ ኢኮኖሚ እንድሕር ርኢና ሕጂ ዘሎ እቲ ኢኮኖሚ ፍልልይ ኣለዎ ማለት እዩ ብሓፂሩ። ሕጂ ግን ኣነ ንኣሕዋትና ይፈልጥ እየ፣ ብዙሓት ካባኹም ክልተ ሰለስተ ስራሕ ኣለኩም፣ ብውሕዱ ክልተ፣ and መታን ዝከኣኽለኩም ስለ ከዓ ሓላፍነት ዘለኩም እዩ። መብዛሕትኡ ግዜ ሓላፍነት ካብ ዓቕምኹም ንላዕሊ ስለ ዘለኩም ድማ ከዓ እቲ ቀዳማይ ስራሕኹም ከዓ እኹል ስለ ዘይኸፍለኩም፣ እቲ ቀዳማይ ስራሕኹም እኹል ይኸፍለኩም ነይሩ እንተዝኸውን 8 ሰዓት ምስ ኣኸለኩም። ብርከ 8 ሰዓት ማለት 40 ሰዓት ኣብ ወርሒ ማለት እዩ። መብዛሕትኦም 40 ሰዓት እዮም ዝሰርሑ። እኹል እዩ ሓቂ ሓይሽ ንወዲ ሰብ። እቲ ካልእ ከዓ ንትምህርቲ ድዩ ንነብሱ ድዩ ንህይወት ክነብረላ ከማን ስኒ ክጥቀመሉ ይግብኦ። መብዛሕትኡ ሰብ ግን ብሰንኪ ሓላፍነት፣ ብሰንኪ ጎደሎ ዝኸፍሉኻ፣ እቲ ዝኸፍሉኻ ስኒ ብዙሕ ኣይኮነን። ሕጂ ከማን፣ by the way ክውስኹሉ ይብሉ ኣለዉ፣ ግን ብዙሕ ኣይኮነን ማለት ስኒ ቀረፅ ምስ ከፈልካስ ሕጂ ንበሎ፣ 12 ገለ እዩ ዘሎ ምሽ ሕጂ ብዚ እዋን እዚ። ሕጂ ከዓ ቁሩብ ክውስኹሉ እዮም ካብ ዝመፅእ ዘሎ ዓመት፣ ግን እኹል ኣይኮነን ስቲል በሃሊት እየ ኣነ። በርከ እቲ ዋጋ እንድሕር ሓሲብካዮ፣ ኣፀቢቑ ከቢሩ ኣሎ። እሱ ጥራይ ዘይኮነ ከዓ፣ እቲ ቀንዲ ፀገም ዘሎ ከዓ እንታይ እዩ? ናይ ጉልበት ስራሕ ኢኹም ትሰርሑ። ስለዚ ስኒ መሊስካ ናይ ጉልበት ስራሕ ክትሰርሕ ከማን ስኒ ኣሸጋሪ እዩ። እዚ ኩሉ መኣስ እዩ ዝኸውን ከዓኒ ንእሽተይ እንድሕር ኣለኻ ኣይርድኣካን እዩ። ማለት ሕቆኻ ክሳብ ክንደይ ዝበላሸው ዘሎ፣ ኩሉ እቲ ፋብሪካ ምስራሕ ንባዕሉ ስኒ ገሊኹም ኣብ ማሙቕ ቦታ ትሰርሑ፣ ኣብ ዝሑል ቦታ ትሰርሑ፣ ማለት ቀሊል ኣይኮነን። እቲ ገንዘብ ትረኽቦ እዚአን 12 ካብ ሚእቲ፣ 12 ኦይሮ ንሰዓት፣ ወይ 13 ንበለን፣ ደሓን ክንድኡ ከማን ኣይኮነን። እንድሕር ቀረፅ ኣጉዲልካሉ፣ ዳርጋ 9 እየን ዝተርፋ፣ 9ን ገለን እየን፣ ዳርጋ ትሕቲ 10 እዩ። 10 ቅርሺ እንድሕር ንሰዓት እቲ ኮንካ ስኒ ኣብ ኢድካ ዝተርፍ ስኒ ቀረፅ ምስ ከፈልካስ ብጣዕሚ ውሑድ እዩ። 25 ካብ ሚእትስ ብቐሊሉ ክተጉድለሉ ትኽእል ኢኻ። ብኸምኡ ክትመዝኖ ትኽእል ኢኻ። 9 ቅርሺ ከዓ ናብ ወላ ሓደ የብፅሓኻን እየን። 1 ሰዓት ሰሪሕኻ ማለት ኣብዚ እዋን ስኒ ወላ ሓደ ትርፊ የብሉን ብዙሕ ብሓፂሩ። ስለዚ እንታይ በሃሊት እየ ኣነ፣ ቀዳማይ ነገር ቋንቋ ክትምዕብሉ ኣለኩም። ከመይ ጌርካ ክትወፅእ ትኽእል ካብዚ ጉዳይ? ቀዳማይ ነገር ቋንቋ ኣገዳሲ እዩ። ብዘይ ቋንቋ ክትምዕብል ኣይትኽእልን ኢኻ ኣብቲ ዘለኻዮ ዓዲ። ኣገዳሲ ኣይኮነን ኣበየናይ ዓዲ ከም ዘለኻ፣ እቲ ቋንቋ ሃብቲ እዩ ብሓፂሩ። ቋንቋ ጥራይ ዘይኮነ ከዓ ትምህርቲ ንዓኻ ምስ ናትካ ኣፍልጦ ወይ ምስ ናትካ ድልየት ወይ ምስ ናትካ ሕልሚ ወይ ምስ ናትካ ተውህቦ፣ ነናትካ ተውህቦ ኣለካ ከም ወዲ ሰብ፣ ትምህርቲ ክትውስኸሉ ኣለካ። ወይ ዝበለፀ ኣውስቢልዱንግ እንድዩ ሞያ፣ ዝኾነ ሞያ ክትገብር። ግን ኣብ ጀርመን እቲ ፀገም ዘሎ ሞያ እንድሕር ጀሚርካ ከዓኒ ጭራሽ ብዙሕ ኣይትእትውን ኢኻ ኣብኡ ከዓኒ። ኣብቲ ግዜ እቲ ሞያ ክትሰርሕ ከለኻ ኣውስቢልዱንግ ይበሃል፣ ውሑድ እዮም ዝኸፍሉኻ። ሙሉእ ስድራ ቤት እንድሕር ኣብ ዓዲ ዝፅበየካ ኣሎ፣ ካባኻ ዝነብሩ ግን፣ ንዕኦም፣ 3 ሰዓት፣ 3 ዓመት ተፀመሙ፣ ኣልሚድካዮም ዝፀናሕካ ገንዘብ ወይ ማለት ኣድልዎም እዮም እምበር፣ ናይ ልምዲ ጉዳይ ከማን ኣይኮነን። ስለ ካልእ ኣማራፂ ዘየለ እዩ። ኣብ ዓድና ኢኻ ትሰድድ ዘለኻ ወይ ኣብ ወፃኢ ዘለዉ ኣብ ሱዳን ድዮም ገለ ኣሕዋትካ ትሰድድ ኣሎ ማለት እዩ። ስለዚ ስኒ ኣማራፂ ስለ ዘይብልካ መብዛሕትኡ ግዜ እቲኦም ኣሕዋትና ስለምንታይ እዮም ዘይመሃሩ? ስለ ኣማራፂ ዘየለ ማለት እዩ። ከምዚ እቲ ሓላፍነት ስለ ልዕሊ ዓቕሞም ስለ ዘለዎም እዩ። እቲ ሓላፍነት ስለ ዝግድዶም፣ ክስታይ ከዓ ስለ ዝገብሮም፣ ፀቕጢ ስለ ዝገብረሎም። በርከ 3 ዓመት፣ 4 ዓመት ተፀመሙኒ ክሳብ ጥዑይ ስራሕ ዝረክብ፣ ክሳብ ሽዑ ዓቕሊ ግበሩ ክትብሎም ኣይትኽእልን ኢኻ። ስለዚ ንሕና እንታይ ኢና ክንገብር ዘለና በሃሊት እየ። እንታይ ከ ካልእ ኣሎ? ቀዳማይ ነገር እቲ ገንዘብ ዝመፃና፣ ከመይ ጌርና ያ ነዋፍሮ? እንትተረፍ እንድሕር ኣለና እዚ ኸማን ክነዋፍሮ ንኽእል። እቲ መብዛሕትኦም ግን እቲ ፀገም ዘሎ ዳርጋ ተረፍ የብልካን ኣብ መወዳእታ ወርሒ ሓቀይ። እንተለካ ግን ከመይ ጌርካ ክተዋፍሮ? ካብቲ እቲ ዘለካ ከዓ ብምንታይ፣ ብፅቡቅ፣ ተካይዶ እቲ ገንዘብካ? ባጀቲንግ ይበሃል። ናበይ ናበይ ክስታይ ትገብሮ፣ ናበይ ተጥፍኦ፣ ኣበይ ናይ ፕራዮሪቲ ትተክል ማለት እዩ። ቀዳምነት ንምንታይ ትህቦ? እሱ ጥራይ ዘይኮነ ከዓኒ፣ እቲ ገንዘብ እንድሕር፣ ገንዘብ ምእታው ጥራይ ዘይኮነስ እንታይ መሰልክ ካልእ ኣለኒ? እቲ መሰልካ ከዓ ምፍላጥ፣ ከምቲ ኩሉ ግዜ ዝብለኩም ሳሙኤል ከማን ሕጂ ይፅሕፈለይ ኣሎ ኣብዚ ታሕቲ፣ ሽቶያ ኤክሌሩን ግበሩ። ሽቶያ ኤክሌሩን ሕጂ ኣብ ከምኡ ከማን መሊሰ ንእሽተይ ሓፂር ቪድዮ ክሰርሕ ክፍትን እየ። ይቕሬታ ንማንም ሰብ ክቕበል ኣይክእልን እየ። ኣይትሕተቱ፣ ብርከቲ ድምፂ ይበላሸው። ይቕሬታ፣ ላይፍ ብሓንሳብ ክኣትው ኣይክእልን እየ። ሓደ መደብ እየ ዝሰርዕ። ዲስትራክት እዩ ዝገብረኒ ንዓይ ከዓ ካብቲ ጉዳይ የውፃእኒ እቲ ዘረባ፣ ኣብ ካልእ እንዳኣተና ምስቲ ሰብ ኣብዚ ላዕሊ ዘሎ እቲ ሓደ ኣርእስቲ ሒዘ እየ ክውዳኣ ዝደሊ። ነቲ ሰብ ከዓ እሱ እዩ ዝኸስበሉ። እቲ ግዜ ናይ ኩላትና ከዓ ብዝያዳ ከም ዜና ክንብለፀሉ ንኽእል። ንሓደ ሰብ ኢለ ግን ኣብዚ ከቋርፅ ኣይክእልን እየ። ይቕሬታ ኣይትሕተቱኒ። እቲ ክስታይ ድምፂ ሽዑ እንዳተባላሸወ፣ ሕጂ፣ ኣብ ምንታይ እየ ነይረ? ይቕሬታ። ያ፣ እቲ ገንዘብ እንድሕር፣ ያ፣ እንድሕር መሰልና ፈሊጥና ከኣስኒ ኣብ ብዙሕ ኣሎ፣ ንሕና ብዙሕ ዘይንጥቀመሉ ሽቶያ ኤክሌሩን፣ ኦኬ፣ ኣብ ከምኡ መሊሰ ንእሽተይ ቪድዮ ክሰርሕ እየ፣ ብርከ 2019 ግበርዎ። ቀደም፣ መጀመርያ ዓመት እቲ ዓሚ እየ ሰሪሐዮ። ኩሉ ናይ ቀረፅ፣ ቪድዮታት ከማን ክብድ ዝበለ እዩ። ወላ ሓደ ኣፍልጦ እንድሕር ዘይብልካ ንዓኻ ክትሰምዖ ክስልችወካ ይኽእል እዩ። ግን ኣብ መዓልቲ ሓንቲ ቪድዮ ወይ ኣብ ሰሙን ሓንቲ ቪድዮ እንድሕር ጌርኩም ይኣኽለኩም እዩ ድሓን። እቲ ኣብ ቪድዮ ሓንቲ ከማን እንድሕር ከቢዳትኩም ትቆራርፅዋ ባዕልኹም። ኣነ እሱ ጥራይ ክብለኩም ዝኽእል ኣብኡ ቀሪበልኩም ኣለኹ። ከም መኣዲ ብነፃ ኣብ ዩቲዩብ ኣሎ ጥራይ ክብለኩም ዝኽእል። ንዓኹም ከዓ ኣገዳሲ እዩ። ኣብዚ ዓዲ እንድሕር ትነብር ኮይንካ ግን ብጠቕላላ ኣነ ሕጂ ንኣብነት ናይ ክንደይ ዓዲ ይፈልጥ እየ ብስርሐይ ብኩሉ፣ እቲ ሕግታት ብጣዕሚ ይመሳሰል እዩ ኣሕዋተይ። ትሰምዑኒ ኣለኹም? ሕጂ ከዓ መሊሱ ሓደ ሓቲቱ። እንድሕር ዘይትሰምዑኒ ኣለኹም ሰለስተ ግበሩለይ ቀልጢፍኩም፣ በርከቲ ቪድዮ ክበላሸው ኣሎ እንድሕር ድምፂ ዘየለ። እቲ ኣነ ዝብሎ ዳርጋ ኣብ ጀርመን ናቱ ኣገባብ ኣለዎ እንዶ፣ እቲ ዝምለሰካ ካብ ቀረፅ ትኸፍሎ ግን ኣብ ኣሜሪካ ድዩ፣ ኣብ ኢንግላንድ ድዩ፣ ኣብ ሆላንድ ድዩ፣ ኣብ ዓዲ ጥልያን ድዩ? ሕጂ ናይ ገሊኡ ዓዲ ኣነ ብጀካ ናይ ጀርመን ከማን ዝፈልጦ ኣለኒ። ይመሳሰል እዩ፣ ይመሳሰል እዩ በቃ። ሕጂ፣ ከም ንኣብነት ጥራይ ክብለኩም፣ መታን ክርድኣኩም፣ ገዛ ገዚእኻ ንበሎ፣ እቲ ገዛ ተካርዮ ኣለኻ። ሕጂ ከም ኣብ ዓድና ከማን ከምኡ እዩ። እቲ ገዛ ምስ ኣካረኻዮ እቶት ኣለካ፣ ምሽቶ ካብቲ ገዛ ክራይ፣ እቲ ገዛ ክራይ ሽዑ ናትካ እቶት ስለ ዝኾነ ቀረፅ ክትከፍለሉ ኣለካ። ኣብቲ ግዜ እቲ ግን ከዓኒ እንድሕር፣ እቲ ገዛ የዕሪኻዮ፣ ስለ ተካርዮ ከለኻ የዕሪኻዮ፣ ነቲ ትዕርየሉ ዘለኻ ሂተር ዲኻ ትዕሪ፣ ወይ ዝኾነ እቲ መንደቕ እቲ መሬት ዲኻ ትቕይረሎም ነቲኦም ዝካረይዎ ዘለዉ፣ ኩሉ፣ እቲ ገንዘብ ተውፅኦ ከዓኒ ካብ እቲ ቀረፅ ትኸፍሎ የጉድሉልካ እዮም። ስለዚ፣ ሕጂ፣ እዚኢታት ክብለኩም ይደሊ ኣነ፣ እቲ ሕጊ ይመሳሰል እዩ። ኣነ ናይ ጀርመን እንድየ ብዝያዳ ፀቕጢ ዝገብረሉ፣ ብርከ ናይ ጀርመን ስለ 100 ካብ 100 ዝፈልጦ፣ ናይ ካልእ ዓዲ ብብሓደ ከምፅኦ ኣይክእልን እየ። ግን እቲ ኣንፈት ክህልወኩም፣ እቲኦም ኣብ ካልእ ዓዲ ዘለኹም ከማን፣ እንድሕር ሪኢኹሞ ስኒ ጎዳኢ ኣይኮነን። ትምህርቲ እዩ በቃ ብሓፂሩ። ናይ ጀርመን እንድሕር ፈሊጥኩም ከማን ከም ትምህርቲ እዩ፣ ግን ክትጥቀመሉ ትኽእል ኢኻ። ወይ ኣብቲ ዓድኹም ሓቲትኩም ከዓ ኣብቲ ኮመንት ፅሕፉ። ሕጂ ኣነ እንታይ እየ ክብል ዝደሊ፣ ኣብዚ እዋን እዚ ግን ብጀካ ናይ፣ ሕጂ መብዛሕትኦም ኣሕዋትና ኣበይ እዮም ዝሰርሑ እንድሕር ኢልና፣ ናይ ጉልበት ስራሕ፣ ናይ ፋብሪካ፣ ናይ፣ እንድሕር ሞያ ዘይብልካ ማለት እዩ፣ ወይ፣ ዲሊቨሪ፣ ወይ ዲሊቨሪ፣ እዚ መግቢ ዲሊቨሪ ዲኻ ትገብር፣ ባኮ ዲኻ ዲሊቨሪ ትገብር፣ ያ፣ ሕጂ፣ እቲ ሕጊ፣ ይቕሬታ ኣብዚኣ ከዓ ክብለኪ፣ ናይ ስደተኛታት የለን ክትብል ከለኻ፣ እቲ ሕጊ ኣሎ። እቲ ሓቅኹም ኢኹም ኣብ ገሊኡ፣ ያ፣ ስደተኛ ስለ ዝኾንካ፣ ስለ ዘይትፈልጥ ጽቡቅ ገይሮም ኣይሕዙኻን ወይ ግን መሰልካ እንድሕር ፈሊጥካ ዝያዳ ክትካታዕ ትኽእል ኢኻ። ወይ ከምቲ ቅድሚ ሕጂ ዝበልኩኹም ከማን ኣብ ኢንሹራንስ ዘለኹም፣ ዓመት ዓመት ክሳብ 500 ንዝኾነ ሰብ ክመልስሉ ይኽእሉ እዮም። ንቆልዓ ዘለኩም ድዩ፣ ፋሚሊ ዘለኩም ድዩ፣ በብሓደ፣ ያ፣ ትሰርሕ ዲኻ፣ ኣይትሰርሕን ዲኻ፣ ክስታይ እዩ። ምሽ ኣለኩም? ሕጂ እዚ ኢታት፣ ብጣዕሚ ኣገዳሲኡ ክትፈልጥዎ፣ ተረዲእኹምኒ? ክትፈልጥዎ ስኒ ኣገዳሲኡ። ፕርኬ እንታይ ድዩ? ኣነ ክብለኩም ዝደሊ፣ ኣብዚ ሕጂ ዝኾነ ክፉእ ዝፀሓፈ ኣብኣ ከለኹ ብሎክ እየ ዝገብሮ፣ ኣብቲ ዩቲዩብ ገይሩ ይረኣየሉ፣ ኣነ ከዓ ክኸስበሉ ፅቡቅ ገይረ። ኦኬ? ከምኡ ክብለኩም ጥራይ ዝደሊ፣ ዘየድሊ ዝፀሓፈ ኣብዚ፣ ካብ ክላስ እዩ ዝወፅእ። እቲ ሕጊ ተቐይሩ እዩ፣ ከም ቀደም ሸለላ ይብልኒ። ኦኬ፣ እዚ ድማ ኣነ ከዓ ሓደ ኣይሕልፍኒ፣ ከምዚ ትርእዩኒ እንዳተዛረብኩ ከማን፣ ትግርኛ ይኹን ጀርመን ዝፀሓፉ። ሕጂ ኣገዳሲ ዝብለኩም ኣነስኒ ካልእ ኣማራጭ ክንደሊ ኣለና። ብጀካ ካብ ላጋ ወፃኢ እንታይ ክንገብር ንኽእል? ያ፣ ካብ ዌርሃውስ፣ ካብ ዲሊቨሪ፣ ካብ ብዙሕ መገድታት ኣሎ። ንኣብነት ቋንቋ ፅቡቅ ትኽእሉ፣ በብዓይነቱ ቋንቋታት። ንኣብነት ብዙሕ፣ ማለት እቲ ቋንቋ ንባዕሉ ሃብቲ እዩ። ካልእ ትምህርቲ እንድሕር ዘይብልካ ቋንቋ ግን ፅቡቅ ትኽእል እንድሕር ኮይንካ፣ ላዕሊ ሌቭል እንድሕር ኮይኑ፣ ከምዚ ፖርታልስ ኣለዋ፣ እሰን ከማን ከምፃልኩም ይኽእል እየ ካልእ መዓልቲ። ዳርጋ 25 ኦይሮ ድዩ፣ ወዳ ዶላር፣ I don't know፣ ክትርእይዎ ኣለኩም። ንኣብነት ንስኻ ጥልያን ፅቡቅ ትኽእል ኢኻ፣ ኣብ ዓዲ ጥልያን ኣለኻ። ካልእ ግን ኣብ ዲሊቨሪ ኢኻ ትሰርሕ። ጥልያን ግን ኣብኡ ኢኻ ዓብኻ ፅቡቅ ትኽእል ኢኻ። ኣሎራ ጥልያን ክትምህር ትኽእል ኢኻ። ንዝኾነ ሰብ ኣብ ዓለም ዘሎ፣ እንድሕር ትምህርቲ ወዲእኻ ኢኻ ውሱን ትምህርቲ፣ እዚ ካልእ ሞያ ግን የብልካን። ብኸምኡ ብሞያ ኣይትሰርሕን ኣለኻ፣ ብኸምኡ ውሑድ ትወሃብ ኣለኻ ኣብቲ ካልእ ስራሕኻ። 18 ድዩ 25 ድዩ ዝኸፍሉኻ ፖርታልስ ኣለዉ። ሽዑ ጥልያን ክመሃር ዝደለየ ኣብ ኣሜሪካ ድዩ ዓዲ እንግሊዝ ድዩ ብዙሕ ሰብ እቲ ዓለም ኮኔክትድ እዩ ዘሎ። በቲ ናትካ ኣፍልጦ ጥልያን ወይ ዓረብ ትኽእል ትኸውን፣ ፐርፌክት ዓረብ ትኽእል፣ ዓረብ፣ ቁሩብ ከዓ ንጀርመን ትኽእል ትኸውን። ዓረብ፣ ኣብ ዓዲ ዓረብ ግን ፅቡቅ ተማሂርካ ኢኻ። ዓረብ ክትምህር ትኽእል ኢኻ። ኣብ ኩሉ ዓለም ኣለዉ ፃዓዱ ዓረብ ክመሃሩ ዝደለዩ። ስለዚ፣ ብዙሕ ፖሲቢሊቲ ኣሎ። ንሕና ንፈልጦ ዲና ኣይንፈልጦን እንድያ ኣይፈልጥን እየ። ንዓይ ኣገዳሲ ግን፣ እቲኦም ትፈልጥዎ ካልእ እንድሕር ከምኡ ፖርታል ኣለኩም ኣብቲ ናተይ ዩቲዩብ ትልጥፍዎ ንኻልኦት ይጠቕሞም ማለት እዩ። እቲኦም ዘይትፈልጥዎ ከዓኒ ከምኡታት እንድሕር ብዝያዳ እቲ ቪድዮታት ከምኡ ተራእዩ ወይ ከምዚ ኣምፅልና ዝያዳ እንድሕር ኢልኩም ከዓ ካልእ ከምፃልኩም ይኽእል እየ። በርከ ኣብዚ እዋን እዚ ስኒ ኣብ ሓደ ስራሕ ኮፍ ክትብል ኣየድልየካን እዩ። ኣብ ሓደ ስራሕ ስኒ፣ መዋእልካ ክትሰርሕ ኣየድልየካን እዩ። ወይ ብ12 ቅርሺ ወይ 15 ቅርሺ ስኒ፣ ኣይኣኽለካን እዩ፣ ክትዓግብ ኣየድልየካን እዩ። ማለት ካብኡ ንላዕሊ ስኒ ግዜኻ ክተዋፍሮ ትኽእል ኢኻ። በርከ ኣብቲ ግዜ እቲ እንዳሰብ ክትሰርሕ ከለኻ ግዜ ብገንዘብ ኢኻ ትልውጦ ዘለኻ። እቲ ናትካ ግዜ ብገንዘብ ኢኻ ትልውጦ ዘለኻ። እንድሕር ዘይሰራሕኻ ገንዘብ የብልካን። ኦኬ፣ እንድሕር ፌስት ኮይኑ ሕክምና እንድሕር ኣለኻ እሳቶም ይኸፍሉኻ እዮም። እንድሕር ኣብቲኣ ትሰርሓ ጥራይ ኢኻ ገንዘብ ትእቱ ዘለኻ። ስለዚ ስኒ፣ ቀሊል ኣይኮነን። ካብ ክልተ ሰለስተ ስራሕ እንዳሰራሕኻ ከዓ ኩሉ ግዜ ሕቆኻን ነብስኻን፣ እኹል ሓይሊ ክህበካ። ስለዚ፣ ኣነ ክብለኩም ዝደሊ እቲኦም ናይ ሎሚ ሕጂ ዘምፃ እንታይ እያ? ኩዌስችን እያ። ኩዌስችን እያ ማለት ከዓኒ ከምዚ ሕቶታት፣ ሕቶን መልስን ማለት እዩ። ያ ኩዌስችን እያ ብእንግሊዝ፣ ብጀርመን ከዓ ኡምፍራገ። ኡምፍራገ። ሕጂ ኡምፍራግን ማለት ከዓ እንታይ እዩ? ኣብዚ እዋን እዚ ዝኾነ ካምፕኒ እንታይ እያ ትደሊ? ናታ ካስተመር ብፅቡቅ ክትፈልጦ እያ ትደሊ። እቲ ካስተመር ናተይ ንዓና ሽምና ይፈልጠና ድዩ? ሽምና ከመይ እዩ? ማርኬቲንግ ይበሃል እዚ። ኩዌስችን እያ፣ ማርኬቲንግ እዮም ዝገብርዎ ዘሎ ማለት እዝኒ ብትግርኛ እቲ ቃላት ኩሉ ይፈልጦን እንዴ፣ ግን ክፍትን ይክርዳእኩም። ሕጂ ንኣብነት፣ ኣይፎን 14 ከመይ ረኺብካያ? ሕጉስ ዲኻ? ኣይፎን ገዚእኻ ንበሎ። ሳምሱንግ፣ እዚኣ መወዳእታ ሳምሱንግ መፅያ ዘላ ከመይ ትረኽባ? እንታይ ክንቅይር ኣለና? እዚኢታት ስኒ ይሓትኹም ማለት እዩ። ምሽ ኣለኩም? እዚ ሕጂ እንታይ እዮም? እስኻ ምሽ ትመልኣ እቲኣ ኮስችን እያ። ስለዚ መላእኻሎም ናትካ ኢንፎርሜሽን ይረኽቡ ኣለዉ። ካባኻ ኢንፎርሜሽን ይረኽቡ ኣለዉ። እስኻ ባዕልኻ ኢኻ ትመልኦ። ምስ መላእኻ ከዓ ን5 ደቂቕ፣ ሕጂ ንኣብነት፣ ከም ንኣብነት እየ ክብለኩም፣ በብዓይነትን ፖርታል እየን፣ ኣብ በብዓይነቱ ክትምዝገቡ ትኽእሉ ኢኹም። ብሓደ ጀምሩ እሞኒ። እዚ ግን እንታይ እየ ክብለኩም ዝደሊ፣ ኣብ ኩሉ ዓዲ ኣሎ፣ ናይ ጀርመን ጥራይ ዝሓድገልኩም ኣብኡ። ኣብቲ፣ ባዕልኹም ሪሰርች ክትገብሩ ትኽእሉ ኢኹም። ሪሰርች ዝገበረ ዝረኸበ ከዓኒ ኣብቲ ናተይ ዩቲዩብ ይሓድጎ፣ ንኻልኦት ክርእይዎ መታን ነንሕድሕድና ከምኡ ክንተሓጋገዝ ንኽእል ኢና። ኣነ ኩሉ ግዜ ቤዝ ናተይ እንታይ እዩ፣ ናይ ጀርመን ይገብር ኣነ። ንስኻትኩም ካብ ካልእ ዓዲ ዘለኹም ከዓ ናይ ካልእ ዓዲ ትሽፍኑ። ከምኡ ጌርና ከዓኒ ነንሕድሕድና ንተሓጋገዝ ማለት እዩ። ንሓንቲ ኮስችን እያ፣ ኣብኡ ከማን ብዙሕ ፍልልይ ኣሎ። ናተይ ከማን ቀደም ዝሰርሖ ዝነበርኩ 11 ክፍሊ ክሳብ 13 ክፍሊ ዝሰርሖ ዝነበርኩም ክነግረኩም እየ። ብጣዕሚ፣ ብጣዕሚ ጽቡቅ ገንዘብ እዩ ነይሩ። ኣብቲ ግዜ እቲ ዘይኮነስ፣ ሕጂ ከማን ጽቡቅ ገንዘብ ምስ ኮነ፣ ድሓር ሓዲገዮ። ተማሃሪት ከለኹ እየ ዝሰርሖ ነይረ። ክነግረኩም እየ። ናቶም ፍሉይ እዩ፣ ሓቂ ሓይሽ ናቶም ስፔሲፊክ እዩ። ግን ከም ንኣብነት ክነግረኩም እየ፣ መታን ክትፈልጡ፣ ክትኣምኑ ከኣ ከምኡ ከም ዘሎ። ማለት እስኒ ብኸመይ ብቐሊሉ እስኒ ኣብ ቁሩብ ሰዓት ክንደይ ገንዘብ ክትእቱ ከም ትኽእል። ንኣብነት፣ ብርከ እቲ ጸገም እንታይ ድዩ መሲልኩም ኣሕዋተይ? እንድሕር ነዊሕ ኣብ ፋብሪካ ናብ ገለን ሰሪሕካ፣ ቀዳማይ ነገር ይስልችወካ እዩ። ካልኣይ ነገር ሕጉስ ኣይኮንካን በቲ ገንዘብ። ከምኡ ከኣኒ ኣይትዓግብን ኢኻ። ብርከ ብዘይ ገንዘብ ከዓ ክትነብር ኣይትኽእልን ኢኻ። ሶ፣ ኤንድ ንጥዕናኻ ከዓ ካብ ኩሉ፣ ንጥዕናኻ ምስቲ ግዜስ ክትደክም ኢኻ። ተረዲእኩምኒ? ሕጂ ንኣብነት ትሬንድ ሴታ ክላብ ዝበሃሉ ኣለዉ። ከም ንኣብነት ሓደ ክልተ ክነግረኩም እየ። 15 ክሳብ 20 ደቂቕ ወይ 15 ደቂቕ ንሓንቲ ኮስችን እያ፣ ንሓንቲ ትጽሕፋ። ሓቂ ግን ክኸውን ኣለዎ። ኣብ ከምዚ ከዓ በጃኹም ዝኾነ ነገር ብቕንዕና ንስራሕ። ብርከ ንሳቶም ክሰዱልካ ከለዉ ሳክት፣ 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 ሳክት ከይተብሎ ጀርመን ክትክእል ከ ኣለካ። እቲ ቋንቋስ ክርዳእካ ኣለዎ። ብርከ ንሳቶም ከማን ብኢሜይል ዲኻ፣ ብገለ ዲኻ ክትራኸቦም ኢኻ ወይ ይድውሉልካ ይኾኑ። እንድሕር ጀርመን ዘይትኽእል ኮይንካ ስኒ ከመይ ጌርካ ኢኻ እሞ ትመልኣሎም ዘለኻ? ኣብ ከምኡ ብቕንዕና ክንሰርሕ ኣለና። እቲኦም ጀርመን ክሳብ ውሱን ሌቭል ዝኽእሉ ወይ ድማ እንታይ ከዓ ሓሲበ ኣነ ከም ሓሳብ ነቲ ቋንቋ ከማን ንዓኹም ጽቡቅ እዩ። ብርከ ኣብ ፋብሪካ ጥራይ እንድሕር ትሰርሕ ኮይንካ ኣይትምዕብልን ኢኻ። በቃ እቲኣ ሓፍ ኮፍ ጥራይ ኢኻ ተብል። ሙሉእ መዓልቲ ሓንቲ ባኮ ወይ እንዳ ማኪና እንድሕር ትሰርሕ ኮይንካ ሙሉእ መዓልቲ ሓፂን ሓፍ ኮፍ ኢኻ ተብል። ስለዚ ስኒ ኣይምዕብለካን እዩ። እዚ ግን ብውሕዱ ከም ፖኬት ማኒ ንበሎ፣ ከምዚ ናይ ሻሂ ገንዘብ ንበሎ፣ ግን ክሳብ 300 ክሳብ 800 ክትእቱ ትኽእል ኢኻ። ግን ሶ 300፣ 400 ብቐሊሉ ክትረኽቦ ትኽእል ኢኻ። ኣብ በብዓይነቱ ክትምዝገብ ኣለካ። በርከ ንሳቶም ሕጂ ስለ ዝፈልጡ እቲ ሰብ እንድሕር ብብዝሕስ ንሓደ ንዓኻ ጥራይ ክሰዱልካ ኣይክእሉን እዮም። ኩላቶም ሓደ ክልተ ጥራይ እዮም ዝሰዱልካ ብወርሒ፣ እቲ ሕቶን መልስን። ተረዲእካኒ? ሽዑ ን15 ደቂቕ እዚኦም ሕጂ እቲ ኮስችን እያ እንድሕር ኮይኑ 5 ቅርሺ፣ ን15 ደቂቕ ሕሰብሉ፣ 5 ቅርሺ ን15 ደቂቕ። ኣሎራ ንሰዓት ክንደይ ይኸውን ኣሎ? እስከ ንሰዓት ክንደይ ይኸውን ኣሎ? 5 ቅርሺ ን15 ደቂቕ። ኣሎራ ንሰዓት 20 ይኸውን ኣሎ። ሓቀይ? ወይ ድማ ፕሮዳክት ቴስት እንድሕር ትገብር ኮይንካ ከዓኒ ክሳብ 100 ቅርሺ፣ 20 ድዩ፣ 30 ድዩ፣ 40 ድዩ፣ እዚኣ ፕሮዳክት ክንሰደልካ ኢና እሞ፣ እዚኣ ሳሙና ድያ፣ whatever, I don't know። ኣነ ኣይገበርኮን እዚኢታት ክነግረኩም፣ ኣንቢበዮ ጥራየ፣ ንዓኹም ይጠቕመኩም ይኸውን ኢለ እየ። ወላ ሓደ ካብዚ ይፈተንኩን፣ ግን፣ እዚኦም ኣብዚ ዝፅሕፉ ዘለዉ፣ ክስታይ እዩ ማለት ኒ ብዙሓት ፅቡቕ ኢሎም እዮም ዝፅሕፍዎ ዘለዉ። ብርካ ኣነ ከዓ ኩሉ ዘምፃልኩም ክፍትኖ ኣይክእልን እየ ባዕለይ፣ ግዜ የለን። Und፣ ያ፣ ስርሐይ ከዓ ኣይኮነን ሓቂ ሓይሽ፣ ግን ከም ኢንፎርሜሽን እየ ዝህበኩም ዘለኹ፣ ካብቲ ዘለኹሞ፣ ክትወፁ ማለት እዩ፣ ወይ ጎደሎ ክትሰርሑ፣ ሚኒ ጆብ ናትኩም ከዓ ክትሓድግዎ ወይ ክትቅንስዎ፣ ክትዕርፍሉ ከዓ ነቲ ግዜ ወይ ክትመሃርሉ። በርከ ከምዚ ኮስችን እያ እንድሕር መሊእኻ ወይ ምስኦም ምስ ዓርክኻ ኮይንካ ከማን ትጅምሮ። ንኣብነት እሱ ጀርመን ዝያዳ እንድሕር ይኽእል ኮይኑ፣ ናትኩም ክልቴኹም ሌቭል ውሱን ሌቭል እንድሕር ኮይኑ፣ ነንሕድሕድካ ብሓንሳብ ከምዚ ሓደ ግሩፕ ኮይንካ እንድሕር ሰሪሕካ፣ ሓደ ክልተ የዕሩኽቲ ኮይንካ ከዓኒ ሽፓስ ይህበካ ማለት እዩ። ደስ እንዳበለካ ሽፓስ ኣዘዞ ከም ፋን ይኸውን ማለት ከምዚ፣ ያ ኣብ ክንዲ ቡና ቤት ኬድካ ስቕ ኢልካ ጥራይ ትዕልል፣ ናይ ከምዚ ትዕልሉ ብሓንሳብ ማለት እዩ። እስኻ ከምኡ ኣብኡ ትምዝገብ፣ እሱ ኣብኡ ይምዝገብ፣ ብሓንሳብ ኮንኩም ከዓ ትተሓጋገዙ። ዲክሽነሪ እንዳረኣኹም ከዓ ትፍትሽዎ እቲ ኩዌሽን እያ፣ እቲ ሕቶን መልስን ዝሓተትኹም። ኤንድ እቲ ፕሮዳክት ዝሰዱልኩም ከዓ ኩሉ ንዓኹም እዩ። ሕጂ ንኣብነት እዚኣ ፕሮዳክት ፈትና እንድሕር ኢሎምኻ፣ እንድሕር ጠቒማትካ ንዓኻ እያ በቃ። ሕጂ ስኒ ኣብቲ ግዜ እቲ 100 ቅርሺ ጥራይ ኣይኮኑን ዝህቡኻ ዘለዉ፣ እቲ ፕሮዳክት ከማን ከም ህያብ ይህቡኻ ኣለዉ። ፐርከ ምለሰልና ስደደልና ይብሉኻን እዮም። በቃ ንዕኦም፣ ያ እቲ ሊንክ ኩሉ ግዜ ኣብ ዩቲዩብ እየ ዝሓድገልኩም ኣሕዋተይ። ኩሉ እቲ ዝብሎ ኣብዚ ኣብ ዩቲዩብ ኣለኩም። በብሓደ ብውሽጢ ከዓ ከይትሓቱኒ ወይ ኣብቲ ኮመንት ናይ ቲክቶክ ከዓ በብሓደ ከይትሓቱኒ፣ ኩሉ ግዜ ኣብ ዩቲዩብ ኣሎ። እቲ ናብ ቲክቶክ ኣነ ዘስግሮ ቁራፅ ጥራይ እዩ፣ ተረፍ እዩ። ከምዚ ቁራፅ በቃ ኣንፈት ክህልወኩም እንታይ ኣብ ዩቲዩብ ከም ዘሎ። እንድሕር እቲኣ ኣርእስቲ ዘላ ኣብ ቲክቶክ ኣንፈት ዝረኸብኩማ ተገድሰኩም ኮይና ኣብቲ ዩቲዩብ ከይድኩም ከዓ ትርእይዎ። ኩሉ ግዜ ዩቲዩብ ቪድዮ ክትርእዩ ከለኹም ከዓ ኮመንት ሴክሽን ፈትሹ፣ ከምኡ ከዓ ፕሌይሊስት ፈትሹ። በብኣርእስቱ ብዙሕ ኣርእስቲ ስለ ዝሽፍን ዘለኹ፣ ሕንፍሽፍሽ እዩ። ሓንሳብ ናይ ቫይታሚን ዲ፣ ሓንሳብ ናይ ሽቶያ ኤክሌሩንግ፣ ብዙሕ ኣርእስቲ ስለ ዝኾነ፣ ጠርኒፈ ኣለኹ ኣብ ፕሌይሊስት። እሱ ከዓ ፈትሽዎ ክብለኩም ይደሊ። ንኣብነት እቲኦም ዝወለድኩም ከማን ኤልታን ጌልድ፣ ናይ ኤልታን ጌልድ ሕጂ 8 ደቂቕ ጥራይ ትወስደልካ እቲኣ ሕቶ ክትምልሳ ሓጻርያ፣ 5 ኦይሮ ጥራይ፣ 5 ኦይሮ ን8 ደቂቕ ይህቡኻ፣ ተረዲእኻኒ? Und ኣብ ወርሒ 40 ክሳብ 65 ኩዌሽን እያ ክትገብር ትኽእል። ኣብኡ ኣለዎም ኩሉ ግዜ። ኣብ ወርሒ ክንደይ ከም ዝፍቀደልካ። ኣብዚኦም ካልኦት ቀዳሞት ትሬንድ ሴታ ዝበልኩ 15 ክሳብ 20 ይፍቀደልካ። ግን ናትካ ጀርመን ጥዑይ ክኸውን ኣሎ ወይ እቲ ቋንቋ ትዛረቦ ስኒ ጥዑይ ክኸውን ኣሎ። እቲ ኣብ ዘለኻዮ ዓዲ። እዚ ኢታት ዝብለኩም ዘለኹ ኣብ ኩሉ ኣሎ። ኣብ ኢንተርነት ኢኹም ትረኽብዎ። ኣብ ካልእ ዓዲ፣ ኣብ ስዊድን፣ ኣብ በዓል ኣሜሪካ ዞቪዞ፣ ኣብ ኣሜሪካ ኣሎ ከምዚ ፍሉጥ። ያ፣ ኣብ በዓል፣ ኣብ ኩሉ ኣሎ። ድማ ቀሊል እዩ። ማለት ሻሂ እንዳሰተኻ ስኒ ሓንቲ ኣብ መዓልቲ ክትመልእ ትኽእል ኢኻ። ኣብ መዓልቲ ሓንቲ እንድሕር መሊእኻ ኣብ ወርሒ 30 መሊእኻ ኣለኻ። 30 ብሓሙሽተ ኣርባሓዮ፣ በቃ ከምኡ ማለት እዩ። ምሽ ኣለኩም? ብ5 ኦይሮ ዝተሓተ። እቲ ቴስት፣ ፕሮዳክት ቴስት እንድሕር ኮይኑ ግን ናብ ገዛኻ ክመጽኡ፣ ገዛ ኣለኻ ዲኻ፣ ባኮ መን እዩ ዝቕበሎ፣ ሽዑ ከፍቶ ኣለካ፣ ክትፍትሾ ኣለካ። ኣብቲ ይርዳእካ ድዩ ዝሓቱኻ ዘለዉ ከ ኣብኡ እቲ ፕሮዳክት ሰሙን ከም ዝግበር እሞ ድሕሪ ሰሙን ከም ዝመልሰልና ገሌልካ ምኡ ይነግሩኻ ማለት እዩ። ሕጂ ድሓን በብሓደ ኣይነግረኩም እየ። ገሊኦም ከዓ ቴስት ሄልዳ ከዓ 15 ን15 ደቂቕ ይኸፍሉ። 15 ን15 ደቂቕ ኣብ ፍርቂ ሰዓት 30 ቅርሺ ትእትዋ ኣለኻ ማለት እዩ። ሕጂ በብሓደ ኣይነግረኩም እየ። ከይበዝሕ፣ ትርእይዎ ኣለኹም፣ ብዙሕ እዩ ዘሎ። 15 ን15 ደቂቕ ግን እዚኣ ኣነ ብኣኣ ምስ ጀመርኩ። በቲ ዝበለጸ ትጅምሩ። ባዕልኹም ትርእይዎ ምሽ? በቲ ዝበለጸ ትጅምሩ። እቲ ዝበለጸ። ወይ ድማ በቲ ዝተሓተ ትጅምሩ ምሽ? ሽዑ ተመክሮ ከዓ ኣባ ተኽስታይ ትገብሩ። በርከቲ ናትኩም ጀርመን ጽቡቕ ስለ ዘይኮነ ወይ ምናልባት በቲ ዝተሓተ እንድሕር ጀሚርኩም እቲ ጌጋታት ኣብቲ ኦም ምናልባት ኣይንደልየካን ኢና ከማን ይብሉኻ ንዓኻ። ሽዑኡ፣ ኣገዳሲ ይኮነን። ዞቪዞ ብዙሕ ኣይከፍሉን እዮም። እቲኦ ቅድም በቲ ዝተሓተ ዝኸፍሉ ትጅምሩ፣ መታ ንስኻትኩም ከማን ትኽእልዎ ዲኹም? እቲኦም ሰባት ከ ይቕበልኹም ድዮም ኢልካ ድሕሪኡ እቲ ዝበለጸ ከዓ ነቲ መርጹ ማለት እዩ። 15 ኦይሮ፣ 15 ደቂቕ ስኒ ቀሊል ገንዘብ ኣይኮነን ሓቀይ። ኣብ ፍርቂ ሰዓት 30 ኦይሮ ትረኽብ ኣለኻ። ኣብዚኣ ከዓ 7 ኦይሮ ን14 ደቂቕ። ኦኬ፣ ኤኒዌይ፣ እዚ ኩሉ ክሓድገልኩም እየ። በብሓደ ሕጂ ክነግረኩም ከይረኣኹሞ ከማን፣ ብዙሕ ክስታይ የብሉን፣ ትርጉም የብሉን። ብጠቕላላ ኣነ ክብለኩም ዝደሊ ስኒ ብጀካ DHL፣ ሄርመስ፣ ኣበይኩም ትሰርሑ ኩላትኩም፣ ወትኤቨር፣ VW፣ ኣውዲ፣ እዚ እንታይ ዝበሃል፣ ኦፕል ትሰርሑ ኩላትኩም፣ ኣብ ፋብሪካታት ትሰርሑ ስኒ ካልእ ከዓ ረኣዩ፣ ሃሰስ በሉ ክብለኩም ይደሊ። እዚኣ ካብ ጀርመን እያ። እወ፣ ካብ ጀርመን እዩ፣ ግን ኣብ ካልእ ዓዲ ከማን ኣሎ ሓወይ። እዚ ኣብ ናይ፣ ኣነ እዚኣ ዩቲዩብ ናተይ ከዓ ንደቂ ጀርመን ጥራይ ኣይኮነን፣ ንኩላትኩም ዌልካም ኢኹም። ኣብ ኩሉ ዓዲ ኣብ ዓለም ዘለኹም ጥራይ ኣነ ኣንፈት እየ ክህበኩም ዝደሊ። መበገሲ ባዕልኹም ከኣነ ዕዮ ገዛ ናትኩም ከኣነ፣ እቲኣ ሊንክ ናይ ጀርመን ክሓድገልኩም እንድየ ብቐሊሉ፣ እዚ ጸገም የብሉን። ንስኻትኩም ሽዑ ትመርጹ፣ የዋጽኣኒ ድዩ ኣየዋጽኣንን። ካብ ኩሉ ከዓ ካባኹም እንታይ እየ ዝደሊ? መልሲ ከዓ ክትሓድጉልና። ንዓይ ጥራይ ዘይኮነስ ነቲኦም ሰባት እዚኣ ፅብቕቲ ተመክሮ ገይረ፣ እዚኦም ከምዚ ገይሮምኒ። በርኪ ነቲ ካልእ ሰብ ሽዑ ከይደኸመ ይሪኦ ኣሎ። እስኻ እንድሕር ደኺምካ ወይ እንድሕር ደስ ዘይብልካ፣ ሃፍቲምና ዋ ክትብትብለይ እንደ ዝደሊ ሃፍቲምና ይብለኒ ኣሎ። ዊ፣ ኦፍ ኮርስ ሃፍቲምካ 30 ቅርሺ ኣብ ሰዓት እንዳእተኻ ደኣ 10% ከዓ ንዓይ ከይትርስዑ ንባ። እዚኣ ከዓ ኩሉ ግዜ ኣላ። 10% ናባዮ። ኩሉ ግዜ ዝበልኩኹም ዝጠቐመኩም 10% ስደዱለያ። ኦፍ ኮርስ ሃፍቲምካ ክትብትቡ እየ ዝደሊ። ክትብትቡ፣ ክትዕወቱ፣ ክትሕጎሱ። ያ፣ ናይ ማለተይ ስኒ እቲ ፀገም እንታይ ድዩ? ብዛዕባ ገንዘብ፣ እንታይ እሞ ዝበሃል? እንታይ እዩ እቲ ስራሕ? እንታይ እዩ እቲ ስራሕ? ዋይ፣ እዚኦም ከዓኒ ክላስ ቶንግዮም ዝኣተዉ ከዓ ዝፈትዎም። እዚ ኩሉ ከረዳእካ ፀኒሐስ፣ ኣሎራ፣ ያ፣ ኩዌስችን እያ። ሕቶን መልስን፣ ሕቶን መልስን። ግን እንታይ ኣበይ ክትምልሱ ንስኻትኩም? ናተይ ሕቶ ከማን ዘይትምልሱ ኣብቲ ዩቱብ። ኣብኡ ከዓ ሱቕ ጥራይ ከይትብሉ። ሱቕ፣ ሱቕ። ያ፣ ናይ፣ ኣነ ክንደይ ሕቶ እየ ዝሓተኩም ሓቂ ሓሽ፣ ግን ኣይትምልሱን ኢኹም፣ ኣይትምልሱን ኢኹም እንጂ። ዋይ፣ ኣብዚኣ ግን ከም ሬኮርድ ትፅሕፉ ኣብዚኣ፣ እዚኣ ቲክቶክ ገለ ኣላታ እንዲ ገለ ቀመም ገይሮምልኩም ኣለዉ እዚ። ኣብዚ ትፅሕፉ ኢኹም። ኣብቲ ዩቱብ ግን ጭራሽ በቃ ኮመንት የለ፣ ገለ የለ። እንተ ኮመንት መፂንኻ ቪድዮ ኣንዊሕኽልና፣ ቪድዮ ከምዚ ኮይኑ ዶ፣ ቪድዮ ከምዚ ፈጢሩ ዶ? ናይ ቁም ነገር ሕጂ ኣሕዋተይ፣ እንታይ ዝበሃል ዋዛ ምስ ቁም ነገር ድዩ? ሓቂ፣ ሕቡሽ ምኽንያት ኣይትርስእኒ። እወ፣ ሓቡሽ ምዃኑ ዋይ፣ እሱ እንዲ ትፀገመ። ኣነ ኩሉ እቲ ጠባይና እንደ ዘይፈልጦ ኮይነ፣ you know፣ እቲ ጠባይና ብሕጂ እየ ዝላለየኩም ዘለኹ። ኩሉ ሓድሽ እንዲ ኮይነኒ። ከምዚኦም ጀርመን ኮይነ ኣለኹ። ማለት ናይ ጀርመን እኳ ኣይኮንኩን፣ ግን ከምዚ ብሻለ ካልእ ካልቸር ናተይ ንበይኑ ከ ኣለነ። ዩኒክ እዩ ናተይ። ከምዚ ኣይ ሓበሻ ኣይ ጀርመን እያ ኣነ። So it's ኩሉ ክስታይ ኮይነኒ ኣሎ። መቸም ፈትንዋ። ኣነ እዚኣ ሪኮመንዴሽን ክህበኩም ይደሊ። ኤምፌሉንግ ይበሃል ብጀርመን። ሪኮመንዴሽን እዚኣ ክሕብረኩም ይደሊ። ፈቲንኩሞ ከዓኒ መልሲ ሃቡና፣ እቲኦም ዝፈተንኩሞ። ግን ከምዚ ክብል ከለኹ ከዓ ኩሉ ግዜ ሙሉእ ክትዛረብ ኣለካ እንዶኒ። ኣብ ዝኾነ ዓዲ ዘለኹም ይሕዋተይ፣ እዚ እቶት ምናትካ ማለት እዩ። 30 ቅርሺ ሕሰበሉ፣ 30 ቅርሺ ኣብ መዓልቲ እንድሕር፣ ያ፣ ናይ፣ ኣብ ፍርቂ ሰዓት እቲኻ፣ you know፣ እንድሕር ኩሉ ደሚርካዮ፣ ንበሎ 800 ተምፅእ ኣብ ወርሒ ንበሎ፣ I don't know፣ ያ፣ ይፍጠረልኩም ከዓኒ። እንድሕር ኣምፂኹም ከዓ ንፀሓፉለይ እስከ በጃኹም እያ። 10% ከዓ ናባይ ከምዚ ዝብልክዎ። Anyway፣ እንታይ እዩ ኣገዳሲ ብዚ ኣሕዋተይ? ኩሉ ግዜ እቶ ኣብዚ ከዓ፣ ዘይምፍላጥ ብዙሕ ፀገም ኣለና። ወፃእተኛ ኣባና ጥራይ ኣይኮን፣ ካልኦት ወፃእተኛ ከማን ዝተሸገሩ ርኢ ኣለኹ፣ ዝሓተቱኒ ወይ ዝሰማዕኽዎ፣ ክነግረኩም እየ ናቶም ከማን፣ ከም ክስታይ ትምህርቲ ክኾነና። ዋይ ኣታ፣ ተንጊኹም ዝመፃኹም ክላስ ኣይደግምኒ ኣሕዋተይ። ኩዌስችን እያ፣ ሕቶን መልስን እዩ፣ ፕሮዳክት ቴስት እዩ። ግን ኣነ ወላ ሓደ ኣይኸስበሉን እየ፣ እዚኣ ከዓ ኣፍለጡለይ፣ እዚኣ ኣይከስበሉን እየ። ስለዚ ባዕልኹም ኢኹም እቲ 10% ትህቡን እንተ ረኺብኩም፣ ብናትኩም ፍቓድ እዩ እንድሕር ተዓዊትኩም ማለት እዩ። ኣነ ኣይከስበሉን እየ። ጃስት ሪሰርች ገይረ ክጠቕመኩም ኢለ እየ ዘምፅእ ዘለኹ። ብርከ ኩሉ ግዜ ስኒ ከምዚ ባላንስ ክኸውን እየ ዝደሊ። ማለት እቲ፣ ያ፣ ዝጠቅም እንታይ እዩ ኢለ እየ ሓቲተ። ብርከ ይፈልጥ እየ ብዙሓት ካባኹም፣ ክልተ ሰለስተ ስራሕ ትሰርሑ፣ ኣብ ሚኒ ጆብ ከዓ ሙሉእ መሰልኩም ኣይሕለወልኩም እዩ። ኣይትፈልጥዎን ከዓ፣ እሱ እዩ እቲ ፀገም። እንድሕር ትፈልጦ ኮይንካ ከዓ ማንም ሰብ ዝትንክፈካ የለን። መሰል ካብ ትፈልጦ፣ ሰብ ከማን የኽብረካ እዩ ዝያዳ። ስለዚ እቲ ናይ ሚኒ ጆብ ዝምፃኽዎ ቪድዮታት ከማን ረኣይዎ። ኤክስትራ ሚኒ ጆብ ሴንትራል ኣለዎ። በርካ ኣብኡ ከማን ኡርላብ ይፍቀደልካ እዩ። እንድሕር ሓሚምካ ክኸፍሉካ ኣለዎም። ኣብቲ ግዜ እቲ፣ ብዙሕ ነገር በቃ፣ ኦኬ፣ 20 ቅርሺ ንዓይ ዲኻ ክትሰደለይ ደሊኻ? 20 ቅርሺ ኦኬ ትብለኒ ዘለኻ? ኦኬ፣ thank you። ከም ዝሰደድካለዩ። ኦኬ፣ ሕጂ፣ እንታይ እየ ክብለኩም ዝደሊ ኣሕዋተይ? ኣገዳሲ ኣብዚኣ ከዓ እንታይ እያ? እቶት፣ thank you። ያ፣ ኦኬ። እቶት እንድሕር ኣለካ ኩሉ ግዜ ክተመዝግቦ ኣለካ። እዚ ጸሊም ስራሕ ኣይኮነን። ጸሊም ዝበሃል የለን ኣብ ኢንተርኔት እንዳሰራሕኻ። ኢንተርኔት ጸሊም ኣይኮነን ኣሕዋተይ። ኩሉ ኣብ ኢንተርኔት ትገብራ ኣብኣ ፍልጥቲኣ ትሬስ ኣላታ። ትሬስ ማለት እዚ ናትካ ክስታይ ኣሎ፣ ናትካ ዝሓለፍካዮ። እመኑኒ፣ ኢንተርኔት ማለት በቃ፣ ጎደና ማለት እዩ። ማለት ስኒ ኩሉ ሰብ ይርእየካ ኣሎ። ብቐሊሉ ከዓኒ ትሬስ ይገብርዎ እዮም። ፐርከ ናብ ናትካ ባንክ እዮም ዝሰዱልካ፣ ብሓወላ ኣይኮኑን ዝሰዱልካ። ከምዚ ናትና ብውሽጢ ውሽጢ ሓወላ ዝበሃል የለን ኣብ መንጎኻን ኣብ መንጎ እዚኦም ዝሰዱልካ። ኣብ ከምዚ ከዓ ከይትጋገዩ፣ ድሓር ከዓ ከይትኸሱኒ። ዋ እንታይ ነጊራትና፣ ኣብዚ መዓት ዕዳ ፊናንስ ኣምሰዲዶምለይ ከሲሶምኒ ከይትብሉኒ፣ ድሓር ወረቐተይ ኣባላሻቶ ከይትብሉኒ። ኩሉ ግዜ እቲ ቪድዮ ናተይ ብምሉእ ስምዕዎ። ያ ኣነ ፍርቂ፣ ፐርከ እንታይ ፀገም ኣሎ? ኣብዚኣ መሽ ንእሽተይ ቪድዮ ይሰቅል፣ ሽዑ በቃ ዘይበልኩ ኣብኡ ይሓቱኒ ወይ ዘይበልኩ ስለምንታይ? ንኣብነት ክሬዲት ካርድ እቲ መጀመርያ ክጅምር ከለኹ፣ ኣቲ ነዚኦም ኣሕዋትና ኣብ ዘይዕድኦም ከይተእትውዮም፣ እንታይ ኸ ናይ ክሬዲት ካርድ ተምፅእ ዘለኺ ኢሉ ሓደ ፅሒፍለይ ከም ኮመንት ንኣብነት እዩ። እቲ ኣብ ቪድዮ ከይሰምዓ፣ ዋ፣ ኣታ ኣበይ፣ ክሬዲት ኣይትውሰዱ እንዳበልኩስ ስለምንታይ ከምኡ ትፅሕፈለይ ኢለ ማለት እዩ። ሕጂ እንታይ ክብለኩም ዝደሊ፣ ፕሊዝ፣ እቲ ቪድዮ ክትሰምዕዎ ከለኹም ወይ ኩሉ ስምዕዎ ወይ ድማኒ ኣይትስምዕዎ። ፍርቂ ብፍርቂ ፍልጠት ግን ኣይትበገሱ። ስለዚ እንታይ ክብለኩም ዝደሊ፣ እዚ ክምዝገብ ኣለዎ። ከማን ኣነ እንታይ ምስ በልኩ፣ ክንደይ ኣለና ሕጂ? 23 ድሮ፣ 23 ኣለና። ክልተ ወርሒ ኣተሪፋታ ዘላ። ኣነ ኣብዚ እዋን እዚ እንታይ ምስ ኣማኸርኩኹም፣ ሓደ ኢፉ፣ ካብ ጃንዋሪ ጀሚርዎ። ግን ሕጂ ሪሰርች ግበሩ እንድሕር ደሊኹም ማለት እዩ። ስለምንታይ? ፐርከ ክምዝገብ ኣለዎ። ክምዝገብ ኣለዎ ክብለካ ከለኹ ከዓ እንታይ እዩ? ኣብቲ ናይ ግድን ከምዚ ኢታት ስራሕ ዝኾነ እቶት እንድሕር ኣለካ፣ ወፃኢ ካብቲ ኣብ ፉል ታይም ጆብ እንድሕር ኣለካ፣ ኣብ ሽቶያ ኣክልያኹም ክትገብር ኣለካ። ካልእ መዓልቲ ከምፃልኩም እየ ንበይኑ፣ በርከት ኣርእስቲ እንዳነውሐ ሕጂ ከማን ክነግረኩም ከኣልኩ፣ ግን ክበዝሑ እቲ ቪድዮ ከዓ ክነውሑ፣ ሽዑ እቲኦም ዩቲዩብ ዘለዉ ከዓ ኮመንት ክፅሕፍሉ እዮም፣ ነውሑ ክብሉን እዮም ወይ ኣይርእይዎን እዮም። ሽዑ ከም ኩሉ ብላሽ እዩ። ኣብዚ ሰዓት 2 ሰዓት ኮፍ ኢልካ ዝሪኦ ዘየለ ብጀካኹም ኣብዚኣ ዝረኸ፣ እስኻትኩም ከማን ፍርቂ ፍርቂ። ሕጂ እንታይ እየ ክብለኩም ዝደሊ፣ እቶት እንድሕር ኣለካ ብሕልፊ ብኢንተርኔት ጸሊም ኣይኮነን። ስለዚ እቲ ጻዕዳ ገንዘብ እዩ እዚ። ኣብቲ ናትካ ክስታይ ይርእይዎ እዮም፣ ኣብቲ ናትካ ባንክ ይርእይዎ እዮም። ኣንኳይ ኣብዚ ዓዲ ዘሎ ባንክ፣ ኣብ ዓዲ ጥልያን ባንክ እንድሕር ኣለካ፣ ዓዲ ሆላንድ ኦራ ቤልጅየም ኣለካ ከማን፣ ኣብኣ ከሎ በቲ ኣሽምካ ጥራይ ጥውቕ ጥውቕ ኣቢሎም፣ መወዳእታ ሴፕቴምበር ይለዋወጡ እዮም። ኤክስቼንጅ ዳታ፣ ኤክስቼንጅ ኦፍ ባንክ ዳታ ይበሃል። ኣዞ ይለዋወጡ እዮም። ምሕባእ ገንዘብ የለን። ኣብ ባንክ እንድሕር ኣሎ ኩሉ ይፈልጥዎ እዮም። ከምዚ መስትያት ኢኻ በቃ፣ ከምዚ ግሌሳን ኢኻ። ስለዚ፣ ኣብዚ እንታይ ክብለኩም ዝደሊ፣ እንድሕር ከምዚ እቶት ኣለኩም፣ ሽቶያ ኣክልያውን ናይ ግድን ክትገብሮ ኣለካ። ስለዚ ሓደ ኣይፉ ካብ ጃንዋሪ ጀምሮ፣ ሽቶያ ኣክልያውን ኡንዳን እቲ ኮንቶ ኣውሱ ከዓ ክተቐምጦ ኣለካ። ኣበይ ሕጂ ንኣብነት ኣብ ብዙሓት እንድሕር ተመዝጊብካ ፍርቁ ጥራይ ክተመዝግቦ የብልካ። ናብ ከምዚ ከማን ክንጥንቅቕ ኣለና። ኣብ ከምኡ ስኒ ካብ መጀመርያ ከምዚ እታት ክትጅምር ከለኻ ከዓ፣ ጉድ ናይት፣ ያ። ክተምፅእ ከለኻ፣ ክስታይ ክትገብር ኣለካ። ሕራይ ተረዲኻኒ? እቲ ናትካ ኮንቶ ኣውስቱክ፣ ስቴትመንት ኦፍ ኣካውንት፣ ክንደይ ገንዘብ መፂካ፣ ክንደይ ገንዘብ መፂካ፣ ካልእ ኸ እንታይ እዩ ነይሩ? ብኢሜይል ከማን ይሰዱልካ እንዲዮም፣ ናይ ዓመት ክንደይ እቲኻ ወይ ዝሓለፈ ወርሒ፣ እሱ ኢታት ፕሪንት ክትገብሮ ኣለካ። ማለት በብወርሑስ ክተቐምጦ ኣለካ። ሽዑ ኣብ መወዳእታ እቲ ሽቶያ ኣክልያውን ክትገብር ከለኻ ዝበለፀ ከዓኒ እንድዒ በይንኻ ትኽእሎ ዲኻ እዚ ኢታት ኣይፈልጥን እየ። ትኽእልዎ ዲኹም? ሓደ ጥዑይ ሽቶያ ብቓታ ዘይኮነስ እዚኦም ዝሕግዙ ኣለዉ። ብደሓን ገንዘብ ማለት እዩ። ግን ኣብኡ ኸማን ዓብ ፍልልይ ኣሎ። ካልእ መዓልቲ ንበይኑ ከምፅኦ እየ ሎሚ ቕነ። በርከ እዚኣ ኸማን ብዙሕ ሕቶ መፅያትንላ። እቲ ኣብ ኣምሆይ ስለ ናትኩም ሽቶያ ኣክልያኹም፣ ያ፣ እንታይ ዓይነት ያ፣ ክገልጾ እንድየ ጸኒሐ። ደንጊኹም ድሕር መጺኹም፣ ኣብዚ መጺኹም፣ ሶሪ፣ ክሳብ መወዳእታ ጽን ኢልኩም ስምዑ እሞኒ፣ ኣብቲ ቪድዮ ሽዑ ትርእይዎ። እምበር ነቲኦም መጀመርያ ዝመጹ፣ እዚ ቀሊል ስራሕ እዩ። እቲኦም ቋንቋ ትኽእሉ እዩ። ኣሕዋተይ፣ ቋንቋ እንድሕር ዘይትኽእል ኮንካ፣ I'm sorry፣ እዚ ኣይትጠቕመካን እያ ብዙሕ። ወይ ምስ ካልኣይካ ኮንካ ትገብሮ። Why not, you know? ያ፣ ምስ ካልኣይካ ከማን ክትገብሮ ትኽእል ኢኻ። ካልኣይካ ጀርመን ጽቡቕ ዝኽእል ድሕር ኮይኑ ብሓንሳብ ትምዝገቡ። ሽዑ ተተሓጋገዙ። ዋይ ኖት? ንዓኻ ከዓኒ እቲ ጀርመን ናትካ ክተመዕብሎ ብቐሊሉ ትኽእል ማለት እዩ። እቲ ናትካ ጀርመን ስነ ኣውቶማቲክሊ ከምዚ ስራሕ እንድሕር ጀሚርካ እመኑኒ፣ C1፣ C2፣ C3 ኩሉ ክትሓልፎ ኢኻ። ናይ ጀርመን ፓስፖርት ባዕሎም ክህቡኻ እዮም። በቃ እዚኣ ከምዚ ኢታት እንድሕር ክኢልካ ጸገም የብሉን። ከማን እንታይ ድዩ ከዓ መሲልካ ኣሕዋተይ፣ መሲልኩም እንድሕር ሓደ ነገር ጀሚርካ ኣፍልጦ ክትሕድር ጀሚርካ፣ ክስታይ እዩ ዝያዳ ክትፈልጥ ኢኻ ትደሊ። ዩ ኖው፣ በርከ እቲ ነብስና ከምኡ እዩ፣ ኪሪዮስ እንዳኾንካ ኢኻ። ሽዑ ሞቲቬሽን ኣለካ። ንዓኹም እኳ ሞቲቬሽን ስለምንታይ ድዩ ዘይብልኩም እቲ ቋንቋ ክትመሃርዎ? ዋ፣ ባኮ ኣይሰምዓካን እዩ፣ ኣይዛረበካን እዩ፣ ኣይዕልለካን እዩ ባኮ። ዩ ኖው፣ ምስ እንታይ ክትገብርዎ እቲ ቋንቋ? ዩ ኖው፣ ሞቲቬሽን ከማን የብልካን። ተረዲኻኒ? ነቲ ቋንቋ፣ በርከ ሙሉእ መዓልቲ ስንት ገንዘብካስ ብኻሊእ ኢኻ ተምፅኦ ዘለኻ። ኣብኡ ኣይትዛረብን ኢኻ። እቲ ዝነበረካ ከማን ትግርኛ ከይትርስዖ ይፈርሕ እየ፣ ሓቅኹም። ናይ ኣይትዛረብን ኢኻ፣ ኖ? ከም ሮቦርት ኢኻ ትሰርሕ፣ ተረዲኻኒ? እዚ ፀወታ እዩ፣ ያ፣ ኣይላግፀልኩም እየ ዘለኹ፣ ብጌጋ ከዓ ኣይትርድኡኒ፣ ግን ኣብኡ ስኒ እቲ ዘለካ ከማን ኣፍልጦ እንዳወሓደ እዩ ዝመፅእ። በርከ፣ እንድሕር ሓደ ቋንቋ ረኣዩኒ ንዓይ ኣነ፣ ትግርኛ ኣይጥቀመሉን ነይረ እንተዝኸውን ካብ ብንእሽተይ ኣይምስከኣልኩን፣ ኣይምስከኣልኩን። ስለዚ፣ ሕጂ እንታይ እየ ክብለኩም ዝደሊ፣ ብዙሕ ፖሲቢሊቲ ኣሎ ክንሰርሖ ንኽእል። ያ፣ ገሊኡ ምስቲ ናትና ክእለት እንድዩ ዝኸይድ። ካልእ ከማን፣ ካልእ ከምፃልኩም ይኽእል እየ። ብዙሕ ኣሎ። እንታይ እሞ እንታይ ክብለኩም እየ? It's a joke, yeah, it's okay. Yes, it's a joke. ፀወታ እዩ ከምዚ ክብል ከለኹ። በቃ እንድሕር ኣብ ከምኡ ደረጃ ትሰርሕ ኮይንካ ግን ኩሉ ግዜ እቲ ናትካ ኣፍልጦ እንዳወሓደ እዩ ዝኸይድ። ድማ ሞቲቬሽን የብልካ። ንምንታይ እሞ ቋንቋ የድልየኒ? እንታይ ዞቪዞ ድማ ብሕልፊ ምዳና እንድሕር ብዙሕ ይኸፍሉኻ ኮይኖም፣ ዋ፣ እንታይ እሞኒ ተማሂረ ተምሃርኩ 3000 ብሩቶ ይረክብ ኣለኹ። እንታይ ትምህርቲ ይዓብሰለ ኢልካ ትዕሸው ኣለኻ፣ you know? ግን እንታይ ደኣ ክንሓስብ ኣለና ኣብዚ እዋን እዚ ኣሕዋተይ? ክስታይ እዚ እንታይ ክንሓስብ ኣለና ኣሕዋተይ? ኣብዚ እዋን እዚ እቲ ሮቦርታ፣ እንታይ ዝበሃል እዚ künstliche Intelligenz፣ KI፣ also künstliche Intelligenz፣ you know፣ እዚ ኣርቲፊሻል ኢንቴሊጀንት ያ እንዳመፀ እዩ ዝመፅእ ዘሎ። እዚ ከዘንግዓና የብሉን። እዚ ምፍላጥ ከዓ ኣገዳሲ እዩ። ሎሚ ሮቦርታ እስኻ ትሰርሖ ዝነበርካ ፅባሕ ንኮ ሮቦርታ እዩ ዝሰርሖ። ክትሪኦም ኢኻ። You know, so it's very, yeah, ኔቶ በልባ። እዋ፣ ኔቶ 3000 እንድሕር ትእቱ ኮንካ ረኣ በላ። እንታይ በቃ መሊሱ እዩ ዝዕሽወካ። እንዳባኮ እንድሕር ትሰርሕ ኣለኻ። ዋ፣ ኣበይ ኣሎ ደኣ ግን 3000? ኣብ ስዊትዘርላንድ እንድሕር ኮይኑ ይኣምነካ እየ። 3000 ኔቶ ግን ኣብ ጀርመን የለን። እንዳባኮ እንድዒ ኔቶ የለን። ብሩቶ ምናልባት። ሕጂ ቀንዲ እዚ ቴክኖሎጂ ንዓና ክስታይ እንዳገበረና እዩ ዝመፅእ እዩ ኣሕዋተይ። እቲ ቴክኖሎጂ ክብድለና እዩ። ብሕልፊ ትምህርቲ እንድሕር ዘይብልና፣ እንድሕር ዘይተቀራረብና ካብ ብሕጂ፣ 3000 ኣበይ ኣሎ ንገረና። ኣብዚ ነቲኦም ኣሕዋትና ከማን ይኾኖም፣ ሽሕን ገለን ዝተርፉ፣ 2000 ጥራይ ዝተርፎም ዘሎ ኣብ ጅብኦም ኣብ መወዳእታ ወርሒ ፀሓፈሎም ኣብዚ ሓወይ። እንድሕር 3000 ዝኸፍሉ ኣለዉ፣ እንታይ ኸልካ? ኔቶ ፀሓፉ ኢኻ። ኣውቶቡስ ከማን፣ ኣውቶቡስ ሕጂ ክትርእይዎ ዲኹም? ኣውቶቡስ ብዘይ ዘዋሪ እያ፣ በቃ ኣብኣ ብኮምፒውተር እያ ክትከይድ ፅንሕ ኢላ ድሕሪ ቁሩብ ዓመታት፣ you know። So we can see it already። ኣብ ኣሜሪካ ሕጂ ድሮ ብዙሕ ኣሎ፣ ዝያዳ እሳቶም ይቕልጥፉ እንዲዮም ኣብ ከምኡ። ክንደይ ከባቢ ኣሎ፣ ቀደም ኩላቶም ዝሰርሑ ዝነበሩ ኩላቶም ኣይሰርሑን ኣለዉ። ኣንኤምፕሎይመንት ላዕሊ ከይዱ ማለት ስራሕ ዘይብሎም። ስለዚ፣ ኣብ እስኻ እንታይ ክትገብር ኣለካ? ቀስ ኢልካ ክትቀራረብ። ከፍርሓኩም ኣይደልን እየ። ኩሉ ግዜ መፍትሒ ኣለዎ ናይ ዝኾነ ጉዳይ። ያ፣ ልዕሊ ኩሉ ከዓ ጥዕና እዩ። እንታይ ማለት ኒ ከምዚ ናይ ፊውቸር ገለ ብዙሕ ኣሎ ዘፍርሓካ፣ ከምዚ ክኸውን እዩ ዶ፣ ከምዚ ክፍጠር እዩ ዶ? 2026 ንኣብነት፣ ዲጂታል ማኒ ኣውሮጳ ስኒ ክስታይ የለን፣ እዚ ወረቐት የለን እዮም ዝብሉ ዘለዉ፣ ይብሉ ኣለዉ። ያ፣ መደብ ኣለዎም፣ ርግፀኛ ነዊሖም ገይሮም። ስለዚ ብዙሕ ነገር ክቕየር እዩ። ኩሉ ናብ ዲጂታላይዜሽን እዩ ዝኸይድ። ስለዚ ይሕዋተይ ቀስ ኢልካ ክትቀራረብ ኣለካ። እንታይ ኸ እንተገበርኩ ይሓይሽ፣ እንታይ እንተተምሃርኩ ይሓይሽ ኢልካ፣ ብከምዚ ምሽ ትጅምር፣ ሽዑ ቀስ ኢልካ ከዓ ናብ ካልእ ዝበለፀ ትኸይድ። ከምዚ ዝበልኩኹም ቋንቋ እንድሕር ብሉፅ ቋንቋ ትዛረብ ኮንካ ከማን ኣብኡ ከማን ብዙሕ ኣሎ። ወይ ድማ ኣብ ማቴማቲክስ ብጣዕሚ ንፉዕ እንድሕር ነርካ ብኦንላይን ከማን ንቆለውዕ ክትምህር ትኽእል ኢኻ። You know፣ ናይ ግድን ኣይኮንካን ኣብ ሓደ ዓዲ ክትህልው ዘለካ፣ ናይ ግድን ኣይኮንካን ብኣካል ክትራኸብ ዘለካ። ብዙሕ ስራሕ ስኒ ብኢንተርነት እዩ። ኦፍ ኮርስ እቲኦም ብኢንተርነት ወይ ብዙሕ ኣፍልጦ ናይ ኮምፒውተር ዘይብልኩም ከዓ ቀስ ኢልኩም እሱ ክተማዕብልዎ ኣለኩም። ከምኡ ከማን ኣለውና። ማለት እቲ ዘለካ ጉድለት ክትቅበሎን ክትእርሞን ኣለካ። ቀቁሩብ እንድሕር ኤቭሪደይ መዓልታዊ ጌርካ ከዓኒ ክትምዕብል ትኽእል ኢኻ። ዘይከኣል ነገር የለን። እንድሕር ከማን እንድሕር ክትፅሕፍ ትኽእል ዘይኮንካ፣ you know፣ ዝፅሕፉ ዘይክእሉ ከዓ ኣለዎ። ኣናልፋቤት ይበሃል ብእንግሊዝ፣ ብጀርመን፣ ብእንግሊዝ ከማን መስለኒ። ኣናልፋቤት እንድሕር ኣለውና ከማን ዘሕፍር ኣይኮነን፣ ዘሕፍር ኣይኮነን። ትፈልጡ፣ ንኣብነት ኣብ ጀርመን ከማን ኣሎ። ትፈልጡ ኣብ ጀርመን ሕጂ ዝኾነ ቆልዓ ግዴታ ክመሃር ኣለዎ። ግን ስቲል ኣለዉ ገሊኦም ከማን ፅሕፈትን ምንባብን ዘይክእሉ። እዚ ሕጂ ናይ ድኽነት ወይ ናይ ክስታይ ጥራይ ኣይኮነን፣ ኣብ ኩሉ ዓለም ኣሎ። ሶ ንስኻትኩም ኣገዳሲ ዝብሎ ቀዳማይ ነገር ንነብስኻ ምዕባል ኣገዳሲ እዩ። ንዓኻ እንታይ እንተገበርኩ ይሓይሽ ክትብል ኤቭሪደይ ከመይ ማለት እንታይ መገዲ እንተሓዝኩ፣ በርከ እቲ ስራሕ ዘለካ ይምግበካ እዩ፣ ስድራ ቤትካ ይሕግዞ ኣሎ። ግን ክሳብ መዓስ እዩ? ክሳብ መዓስ ክሕቆኻ? ክሳብ ከምዚ ዘለኻዮ ትሰርሕ፣ you know? ብዛዕባ፣ ስለዚ ስኒ እዚኣ ኣገዳሲ ይብለኩም። ሕጂ ከዓ መሊሰ እዚአን ሓደ ክልተ፣ በርከ ኢግኖር ክገብረኩም ኣይደልንን እንድየ። ይፈልጦ እንድየ፣ ኩሉ እንዲኹም ትፅሕፉለይ ዘለኹም። ኣነ ከዓ ከምዚ ትርእዩኒ ማልቲታስኪንግ እየ፣ እንዳንበብኩ እንዳተዛረብኩን እየ። እዚአን ሕጂ እዚኣ ንዕፀዋ እሞኒ፣ ሕጂ ከዓ ናብቲ ሕቶታትኩም ናትኩም ክምለስ እየ ሓንሳብ ሓፃር ማለት እዩ። በርከ ይርእየኩም ኣለኹ። እዚኣ ንዕፀዋ። ዝኾነ ሰብ ፕሮሚስ ግበሩኒ በጃኹም፣ ሼር ክትብልዋ ፕሮሚስ ግበሩኒ። እንድሕር ፅቡቕ ካብዚ ዝበለፀ ረኺብኩም ኣብኡ ክትልጥፍዎ፣ ኣብ ካልእ ዓዲ ዘለኹም ከማን፣ እቲኦም ተመክሮም እዚኦም ዝብለኩም ዘለኹም ካብ ጃንዋሪ እንድሕር ጌርኩም ከዓ ኣብዚ ፀሓፍዎ። ግን ኣነ ብናተይ ርእይቶ ካብ ጃንዋሪ ክትጅምር ኣይሓይሽ። እዚ I think it's better because ሕጂ እንድሕር ጀሚርካዮ ድሮ ናይ 2023 ሽቶያ ኣክልያውን ኣብኡ ክትእትዎ ኣለካ ናይ ግድን። ትኽእሎ ዲኻ ከዓኒ ኣብ ከምኡ ከዓኒ እንድዒ ሓበሬታ የድልየካ ክኸውን። ግን እንድሕር ደሊኻ ከዓ እዚአን 2 ወርሒ ከማን ክትጅምሮ ትኽእል ኢኻ። ግን ን2 ወርሒ ኢልካ ስኒ እንድሕር ክትገብሮ ዘይሓሰብካ እቲ ሽቶያ ኣክልያውን ስኒ ስቕ ኢልካ እዩ። ሕጂ ፅንሕ ኢለ ክወፅእ እየ። ኣነ እዚ ላይፍ ከሕፅሮ እየ ዝደሊ። በርከ ማራ ግዜን ኤነርጂን ይወስድ እዩ። በርከ የድክመካ እዩ። በርከ ኣነ ዕላል ጥራይ ኣይኮነን ናተይ ነው። ግን እቲአን ዝሓቱኒ ዝፀናሕኩም ናብአን ክኸይድ እየ። ድማ እቲ ቪድዮ እንዳነውሐ ከዓ፣ እቲ ቪድዮ ከዓ በጃኹም ሼር በሉለይ እስከ። ውይ፣ እንድዒ፣ ወይ ከም ለማኒት እኮ እዩ ዝስማዕኒ ከምኡ ክብለኩም፣ ሓቂ ሓይሽ ክብለኩም ከማን ኣይግባኣንን ነይሩ፣ ግን ደሓን፣ ለመና ግን በዚሑ። ኤኒወይ፣ እንታይ እዩ ነይሩ ክትብፅሕፈለይ ዝፀናሕኻ? ኦኬ፣ እንታይ ከዓ ክብለኩም ይደሊ፣ ኣብዚ ሕጂ ብዙሕ ክትፅሕፉለይ ፀኒሕኩም፣ ገሊኹም ቆሊበኩም ኣለኹ። ጆይን ስፖርት ክትፅሕፈለይ ፀኒሕካ፣ ኦኬ፣ ሓደ ናይ ሽቶያ ኣክልያኹም ጭቡጥ ሕቶ ዘለኩም፣ በርከ ኣብዚ ቀረባ ግዜ ከምፅኦ እንደ ኣብቲ ዩቲዩብ ኢኹም ትፅሕፉለይ። I don't care፣ ኣብቲ ኣብ መወዳእታ ቪድዮ ከማን ፀሓፍዎ። It's okay። እቲ ኣብ መወዳእታ ቪድዮ ስለ ብብዝሒ ትረኣይ መብዛሕትኡ ግዜ፣ ሕጂ እኳ ትረኣይና እዚኣ ቫይታሚን ዲ እንድዒ፣ እንታይ እዩ ብጣዕሚ ፅቡቅ ኣገደስቲ ሓበሬታ እዩ ኣብኡ ዘሎ። ናተይ ሬክላም ክገብር ዘይኮንኩስ ሓኪም ኣይኮንኩን፣ ግን ብጣዕሚ ፅቡቅ እዩ። እቲኦም ዝፈልጡን እቲኦም ዝረኣይዋ ቤተሰብ ድዮም ወይ ካልኦት ከማን መሓዙተይ፣ ብጣዕሚ ፅቡቅ ረኺበ ኢሎምኒ እዮም። ማለት ስኒ ሃጠቆጠው ኣይኮነን። እቲ መጀመርያ ምናልባት ከምዚ ሰላም ክብለኩም ሙዚቃ ኣሎ ገለ መለ ስኢታት ሓሊፍኩም፣ ድሓር ግን እንዳፀበቐት እያ ትመፅእ እቲኣ ቪድዮ። ዓቕሊ ከዓ ግበሩ በጃኹም ቪድዮ ክትርእዩ ከለኹም። ይርእዮ እንደ ክንደይ ሻብ ክንደይ ደቂቕ ከም ትርእይዎ፣ ዋ፣ ይስንብድ እኳ እየ። ዋይ፣ እዚኦም ስ ናይ ቲክቶክ ሕማም ይሒዝዎም መሳኪን። 1 ደቂቕ፣ 2 ደቂቕ ይመፃኒ። ናይ ሰዓት ቪድዮ ስኒ 2፣ 3 ደቂቕ፣ 4 ደቂቕ፣ 5 ደቂቕ ርእይዋ እዚ ይብለኒ። ትርእዮ ኢኻ፣ ስታቲስቲክስ ኣሎ፣ ከርእየኩም ይኽእል እየ ሓደ መዓልቲ። ይገርመኒ። ዋይ፣ እዚኦም ስ ቲክቶክ፣ ዋይ፣ ቲክቶክ ኣባላሸሙን ኣለዉ እዚኦም። ፅቡቅ ገይሮም ሒዞሙን ኣለዉ እዚኦም ቲክቶክ። ሓንጎልና፣ ዓቕሊ ግበሩ እባ። ሓደ ክላስ እኳ ከማን ኣብ ዓድና 45 ደቂቕ እያ። በቃ እቲኣ ቪድዮ ናተይ ከዓ 30 ደቂቃ እያ። ፕሊዝ ረኣይዎ። እንድዒ እንታይ እሞ ክብለኩም፣ ካብ ረኣይዎ ነኒኦ ክብለኩም ኣይክእልን እየ። ናትኩም ጥዕና እዩ፣ ናትኩም ኩሉ ገንዘብኩም እዩ፣ ናይ ንዓኹም ከዓ እዩ። ኤኒወይ፣ ክትሓተኒ ዝፀናሕካ ናይ ሽቶ ይኣክልያው እቲ ሕቶ ፅፉፍን ምሻለኩም። እንታይ ከዓ ናትኩም ኣሎ ፀገም ክነግረኩም። ኣብዚ ከዓ ሓደ ይሓትት ኣሎ። Ich kann nicht, tut mir leid, get together. This is my class. My students are waiting. እዚኦም students እንዳተፀበዩ ከመይ ገይረ get together? Sorry, I have no time, my dear. ወይ ትሰምዑኒ ኣለኹም? እቲ ድምፂ ከዓ ይጠፍእ። ኦኬ፣ ሕጂ እንታይ እየ ክብለኩም ዝደሊ ኣሕዋተይ? ኣገዳሲ እንታይ እዩ? ኣብ ከምዚ እቲ ሕቶ ናትኩም ጭቡጥ ክኸውን ኣለዎ። ንዓይ ከዓ ካብ ርሑቕ ክርድኣኒ ኣለዎ። ሕጂ እንታይ ኢኻ ትብለ? What is the topic? The class is over, Alpha. ክላስ ምስ ወደእ ድዩ እንታይ እዩ ቶፒክ ዝበሃል? ክላስ ኣቐዲምኩም ምፁ በጃኹም። ቃጭል ወልዑ። ቃጭል ፂፅ ክትብል ኮላ ኣብቲኣ ናትኩም ሞባይል ቀልጢፍኩም ትኣትዉ። ቃጭል ቅድሚ 2 ሰዓት ጭጭ ዝበለት ሕጂ ትመፅእ ኣለኹም። መገዲ ዘይብልካስ እስከ ፎሎው ንዝብለኒ ከምልእ ትፍቅርቲ ኣሕዋት። ፎሎው በልዎ። ፎሎው በለኒ ድዩ ዝብል ዘሎ እዚ ሓውና ቢግ ብራዘር? እስከ ፎሎው በልዎ። ውይ፣ ፎሎው በልዎ ኣሕዋተይ፣ ዋ፣ ፎሎው በልዎ ኩላትኩም ኣብዚኣ ዘለኹም። ነዚ ቢግ ብራዘር ፎሎው በልዎ። ነንሕድና ኩላትና ፎሎው ንበሃል እስከ። ለመና ከዓ ይኹን እዚ ፎሎው። ድማ ካብ ኩሉ ከዓ ኣይትደምስስዎ። ዋይ፣ እዚኣ ከዓ ኣላትኩም፣ ዋይ፣ ዘይትርዳእኒ። ንዓይ እኳ ብዙሕ ኣለዎ፣ ብዙሕ ሕቶ እዩ ዘለኒ። ኣብቲ ሕቶታት እባ እትዊ፣ እተዊ። ኣብቲ ሕቶታት እተዊ። ዋይ፣ ዓቕሊ ዘይብልኩም እንዳተዛረብኩስ ኣብቲ ሕቶታት። First of all, it's free class. Gratis እዩ እዚ ሓውና። እውይ ዓቕሊ። ኣብ መንጎ ከዓ ካልእ ዘረባ እንድሕር መፂኒ ክዛረብ ይፍቀደለይ ኣሎ። ዋ፣ ኣነ ተበጃኻ እስከ። ኤኒወይ፣ እንታይ ክብለካ ደልየ? ዋ፣ እቲ ክስታይ ደኣ ኣበይ ኣሎ? እስከ፣ እንታይ እየ ክብለኩም ዝደሊ ኣሕዋተይ፣ ኣብ ከምዚ ከዓ እቲ ሕቶ ናትኩም ኣብዚ ሕጂ በብሓደ ኣይምልሰልኩምን እየ። እንታይ ኢለ እየ? መሊሳ ሓድሽ ኣርእስቲ ክኸፍት ማለት እዩ፣ ኖ? እሽቶ ይኣክልያውን ገለ በልና። ዋ፣ ናይ እሽቶ ይኣክልያውን መዓት ቪድዮ ኣሎ። ጭቡጥ ሕቶ እንድሕር ኣለካ ትሓተኒ፣ ኣብኡ ጽፉፍ ሕቶ፣ you know፣ ንስኺ መደብኪ ጥራይ ግበሪ። የስ፣ ሓቅኻ፣ መደበይ ጥራይ ክገብር ኣለኒ። ዓቕሊ የለን፣ ሃየ፣ ዓቕሊ የለን፣ ሃየ፣ እዋ፣ ሓቅኻ፣ ዓቕሊ የለን። ሪአኩም እንደ፣ እውይ፣ ንጥር፣ እዚኣ መልስለይ፣ ንጥር፣ እዚኣ ንገርኒ። ኦኬ፣ ናይ ጭቡጥ ሕቶ ክኸውን ኣለዎ። ከም ንኣብነት፣ ሓደ እንታይ ሓቲትኒ፣ ሕጂ እዩ ከማን ነይሩ፣ ኣብ ባንክ ስኒ 8.5 ድዮም ገለ ይወስዱለይ፣ ኤፌክቲቫ ያረስዚንስ ኢሉ ጽሒፍለይ። ኣነስ እንታይ እሞ ክብሎ? እንታይ ውዕል ጌርካ ምስኦም? ስለምንታይ እዮም ዝወስዱለይ ኢሉ ጽሒፍለይ። ኣነስ ጠንቋሊት ኣይኮንኩን፣ ኣበይ ክሪኦ? እስከ መን እዩ እዚ? ንመን እዮም ዝወስድሉ ዘለዉ? ዓይነይቲ ባንክ እያ ገለ ኢለስ፣ you know፣ ንምንታይ እዮም ዝወስዱልካ? ዕዳ ድዩ ዘለካ? ለቃሕ ድዩ እዚ ዘለካ? You know፣ so ብጣዕሚ ከቢድ እዩ ንዓይ። ከምዚ እዝን እዝን መፂኒ ዕዳ ወይ እዝን እዝን ደብዳቤ ፅሒፎምለይ፣ ሓንቲ ክስታይ ጥራይ ይሰዱልካ። ሓፃር እዩ፣ ኖ? እዚ ክምልሰልኩም ኣይክእልን እየ። ከመይ ጌርኩም ኢኹም ትሓስቡ ከምኡ ክምልስ ከም ዝኽእል? ኣስኪሕኩምኪ፣ እዋ፣ ኣስኪሖምኒ እዮም፣ ዋ። ግን ኣይሓድገኩምን እየ ከዓ፣ እሱ እንት ዝፀገመ፣ ይፈትወኩም እየ ከዓ፣ ሕቡሽ። እቲ ፀገም እዚ እዩ። ምኒን እንዳበልኩ ይቐርበኩም ከዓ። ማፍያ ኹን እዩ። ያ፣ ሕጂ እንታይ እየ ክብለኩም ዘሊ፣ እቲ ክርዳእ ይኽእል ድዩ? ድማ ንዓይ ኮንካ እንትሓተኒ፣ ቅድም ነቲኦም ባንክ ኢኻ ትሓቶም። ሽዑ ፈብራውኻ ሴንትራል። ሕጂ ከማን ከምፃልኩም እየ። መኣስ እዩ ዝፍቀደሎም? እቲኦም ባንክ ናትካ፣ ክወስዱልካ መኣስ እዩ ዘይፍቀደሎም? ንኣብነት ፔይ ኮንቶ፣ ፔይ ኮንቶ ክትከፍት ከለኻ ዝያዳ ክቆርፁልካ ይፍቀደሎም እዩ። ዝያዳ ክሓቱኻ ይፍቀደሎም እዩ። ወይ ድማ እንድሕር ዓሺጎሞ ናትካ ባንክ፣ ሕጂ ቅድሚ ሕጂ ኣባና ከምኡ ኮይኑ ነይሩ፣ ናይ ሓደ ሰብ ኣነ ዝሓገዝክዎ፣ እቲ ዓሺጎማ እቲኣ ናቱ ኮንቶ፣ ድሓር መኽፈቲ ከዓ 80ን ገለን ኦይሮ። ሃሎ፣ ኣይፍቀደሎም እዩ። እዚ እታት ሕጂ ክነግረካ ክእል እየ፣ በቃ። እዚ ካልእ ግን ከምዚ ክፈልጦ ኣይክእልን እየ ብሓፂሩ። ከምኡ ከዓኒ ገለ በልና ናይ ኢንቨስትመንት፣ ገለ በልና፣ ዋ፣ ገለ እንታይ እታ፣ ገለ፣ ገለ፣ ገለ። ማፍያ ኩን ከምኡ በልዮ። ማፍያ ኩኑ ከምኦም በልዮ። ዋይ፣ እዚ ኣንደ ዘይክእል፣ ኣነ ከዓ ከምዚ እንድዒ ክስታይ እየ፣ ከምዚ ክስታይ እየ፣ ኣነ ከዓ ከምዚ ናተይ ርእይቶ ኣለኒ። ብዝኾነ፣ ከምዚ ንፁር ክስታይ ኣተሓሳስባ ኣለኒ። You know, so this is the problem. ሕጂ እቲ ሰብ ከምቲ ዝደለኽዎ እንድሕር ዘይፀንሓኒ ክላሽ ክንገብር ኣለና, you know። ንኣብነት ሓደ ሰብ ናተይ ጠባይ ክነግረኩም መሊሰ፣ እቲኦም ትፈልጡኒ እኳ ትፈልጡኒ ኢኹም፣ ግን ሓደ ክልተ ካብቲአን ጠባይ ናተይ ፍሉጣት፣ ሓደ ሰብ ክገብራ እየ ወይ እዚኣ ከማልኣ እየ እንድሕር ኢሉኒ፣ እንድሕር ዘየማልኣ ናይ ብሓቂ ከምዚ ክስታይ ይሕዘኒ፣ ይሓርቕ። ምሻለካ ከምዚ ዋይ ስለምንታይ ንዘይገብሮ ክገብሮ ኢሉ ወይ ሼር ክብለልኪ እየ፣ ናይ ሼር ኣይኮነን እቲ ጉዳይ፣ ሼር ኣይብለልክን እየ ዝበለኒ ይፈትዎ። ሰይ እሱ ደስ ይብለኒ። እሱ እዩ መሓዛይ፣ እሱ እየ ዝፈትዎ። ስለምንታይ ኣይገብረልክን እየ ኢሉኒ፣ ኣይገብራን እዩ ከዓ በቃ። ንዓይ ዘጓንፈኒ ዘሎ ግን ዋ ዋ ፀገም የለን፣ ከምዚ ክገብር እየ፣ ዋ ዋ ከምዚ፣ nein, das funktioniert nicht። ሕጂ ኣብ ከምዚ ኣነ ሴንሲቲቭ እየ፣ በርከ ኣነ ከማን ከምኡ ክገብረኩም የብለይን። ኣነ ከማን ብዝከኣል መጠን፣ ja, ich bin direkt, ja, direkt እየ። ሲምፕል ላይፍ እዩ በቃ ናተይ፣ ምሻለካ ሲምፕል እዩ። ከምዚ ጥውይዋ የብለይን፣ ዝሓሰብክዎ እየ ዝብል፣ ከምዚ ሓሲብኪ ከምዚ ትብሊ ዘለኽ ዝበለኒ ሰብ ከዓ ኣይፈቱን እየ። I don't know፣ ብዙሕ እዚ ከማን ከይፅምመኩም ኣብቲ ቴሌግራም ከማን ሎሚ ንኮ ሓዲገ ኣለኹ። ገሊኡ ነገር ዝረበሸኒ ኣብኡ ስምዕዎ ከይፅምመኩም። ሕጂስ ኣብ ከምኡ ስትሬት ፎርዋርድ እየ፣ ምሻለኩም፣ ንክሕግዞ እየ ዝበልኩ ይሕግዝ እየ። ኣይጥዕመንን እየ እንድሕር ኢለ ኣይጥዕመንን እዩ። በቃ እዚ ፕሮሚስ ዘየማልኦ ኣይገብርን እየ። ከምኡ እንተንኸውን ከዓ ኩላትና ፅቡቅ ነይሩ። ሲምፕል እዩ። ሽዑ ትፅቢት የብልካን and ክስታይ ከዓ የብልካን። ምሻለካ በርከቲ ሰብ ሽዑ ይፅበ እዩ፣ ይፅበ እዩ። ናትክ ዋ መዓስ ተዓ ገይርዎ ዶ ይኸውን? ከምኡ እየ ኣነ ሕጂ። ኦኬ፣ ሕጂ ኣነ ሓንቲ ክብለኩም ዝደሊ፣ እዚ ሓድሽ ሕጊ እባ ገለ በልና። ሓድሽ ሕጊ፣ ኣይ ናይ ሓድሽ ሕጊ፣ ክንደይ ሓድሽ ሕጊ ኣሎ ሕጂ? ናይ ክስታይ ክቕይርዎ እዮም፣ እዚ ገንዘብ ክውስኹ እዮም፣ ናይ ክስታይ እንታይ ዝበሃል? ናይ ሰዓት ትወሃቦ መዓት ሓድሽ ሕጊ ኣሎ። ካልእ እንታይ ሪኤ ነይረ? ጋስትሮኖሚ ገለ ክቕይሩ እዮም፣ ናይ ቀረፅ ከማን፣ you know። So ኣይ ናይ ሓድሽ ሕጊ እየ ገለ በልና በጃኹም። ክትፅሕፉ ከለኹም፣ ክስታይ ክኸውን ኣለዎ። እዚ ጭቡጥ ሕቶ፣ you know፣ ከምዚ ስቕ ኢልካ ገለ እባ በልና፣ ዋ፣ ናይዚ ኣየር ንፋስ እባ ገለ በልና እንድሕር ኢልካ ነስ እንታይ ክብለካ ናይ ኣየር ንፋስ፣ you know? So ከምኡ ዓይነት እዩ እቲ ሕቶኹም ግን፣ you know? So please እቲ ሕቶ ጭቡጥ ሕቶ። ንኣብነት፣ I don't know፣ ያ፣ ከመይ ገይረ ጭቡጥ ሕቶ ክብለኩም? ሕጂ ከማን ጠፊእኒ ንባዕለይ ዘረባ በዚሑ። Du bist neugierig. Ja, ich bin auch neugierig. ክፈልጥ እየ ዝደሊ ዝኾነ ነገር። ብኸምኡ እየ ከማን ብዙሕ ኣርእስቲ ክሽፍን ዝኽእል። ብርኪ ካብ ቀደመይ ዝኾነ ነገር እንድሕር ኣጓኒፍኒ ድዩ፣ በቃ፣ ኣብኡ ሕጂ ንኣብነት ንገሊኦም ዝሓገዝክዎም ናቶም ጉዳይ ክፈልጥ ኢለ ዘይኮንኩስ፣ ኣነ መኽሪ እንድሕር ሂበዮም ብነፃስ፣ ዋይ በጃኻ ተመለሰኒ፣ እቲ ዝበልኩኻስ ሰሊጡ ዶ? ከመይ ወዲኡ? ትንፋስኪ ኣውፅኡ፣ ያ፣ genau። ዋ፣ ዋ፣ ንፁር ሕቶ። ዋ፣ ንፁር ሕቶ፣ ብራቫ። ያ፣ ንፁር ሕቶ ሰኑ። ያ፣ ንፁር ሕቶ ክኾን ኣሎ። እዚ ናይ ገለ እባ በልና፣ ገለ እባ ፍጠርልና ግን ኣይሰርሕን እዩ። እንታይ እሞ ገለ ሓድሽ ሕጊ፣ ሓድሽ ሕጊ ሽሕን ሚእትን ኣሎ። Bürgergeld ኣሎ ናይ ሓድሽ ሕጊ፣ ናይ ሰዓት ክንደይ ኢኻ ትእቱ፣ ሚኒሙም ዌጅ ኣሎ። ብዙሕ ኣሎ፣ ብዙሕ ኣሎ። እዚ Energiebremse ክቕፅልዎ እዮም። እዚ ከማን ሕጂ ኣብ ክስታይ ኢሎም እዚ እቲ Stromkosten ክበዝሕ ከም ዘይብሉ Energiebremse ይበሃል። እሱኢታት ከማን መሊሶም ኣፅዲቖሞ ኣለዉ ብሕጊ። ስለዚስ በጃኹም ንፁር ክኸውን ኣለዎ። ኣነ፣ እንዳ ናይ ናትኩም ውልቅኹም እንድሕር ኮይኑ ከዓ፣ ዋ፣ እንታይ እሞ ክብለካ? ኣነ፣ ያ፣ ቅድሚ ሕጂ፣ ቅድሚ መጀመርያ ክጅምር ከለኹ፣ ከምዚ ሓደ ቆልዓ ካባኹም ሓደ ሰብ እንድሕር ኢልኒ፣ እዚኣ ቪድዮ ስርሕለይ እንድሕር ኢልኒ፣ ሶፎርት እየ ዝሰርሓሉ ነይረ። ሕጂ ግን ጠጠው ኣቢለ እየ። በርከ ሓደ ክልተ ሰብ ኢለስኒ፣ ያ፣ ክንደይ ቪድዮ እሞ ክሰርሕ? ድማ ንክልተ ሰብ፣ 2 ሰዓት ንሓደ ቪድዮ ከዓ ይወስደለይ፣ 3 4 ሰዓት ሪሰርች ክገብር። You know, it doesn't work like that, you know። እምበር ኣነ ማለት እቲ ዝያዳ ወይ ሓድሽ ሕጊ ናይ ወፃእተኛ ዲኻ ትብል ዘለኻ? ኣይፈለጥኩን። ናይ ወረቐት ዲኻ ትብል ዘለኻ? ሓድሽ ሕግስ መዓት እዩ ዘሎ። ንባዕሉ ናተይ ሓድሽ ሕጊ መዓት እዩ ዘሎ፣ ግን ሕጂ ከፅመኩም ኣይደልን እየ። እወ፣ ኦኬ፣ ናይ ደሞዝ ኦኬ፣ ኣብዚ ኮንኩም ትሓድግዎ። እቲ ሓድሽ ሕጊ ናተይ ከዓ፣ እቲ ሕቶ ናትኩም ኣብ ዩቲዩብ ኢኹም። በቲ ናተይ ሕጊ እንተትኸዱ ከዓ፣ በቃ፣ ቤስት ፍሬንድስ ምስ ኮና ኣሕዋተይ። ንስኻትኩም ግን ጦቕ ተብሉኒ ብዚኣ፣ ኣነ ከዓ ጦቕ የብለኩም በዚ። እስከ ማይ እንዶ ስተይ፣ ስተይ። ማይ ዶ ሰቲኺ? ሻሂ ሰትየ፣ ማይ ኣክልኒ እዩ። ከኒና ክወስድ ኣለና ሕጂ ኣነ። Beruhigungstabletten። ናተይ ሕጊ ዋ መዓት እዩ፣ መዓልታዊ ከዓ እዩ ዝቕየር። ምስቲ ናትኩም ጠባይ እዩ ዝቕየር። ጠባይ እንድሕር ገለ ሪኦልኩም ሕጊ ቅይር፣ ሓድሽ ሕጊ። ግን እቲ ሕጊ ናተይ ዘይተኽብርዎ፣ ዘይተኽብርዎ። ዋ ንኣብነት ኣብ ኮመንት ኣብ ዩቲዩብ ኢኹም ሕቶ ብሕልፊ ኣብ ከምዚ ስቕ ኢልካ ኖርማል ወይ ኣብ ክልቲኡ ትሓድግዎ። ናይ ብዙሕ ሕቶ ነይርኒ። ናይ ምንታይ ብዙሕ? Be like water, my friend. Yeah. እዋ፣ I'm like water። በቃ ምስቲ ናትኩም ጠባይ እየ ዝኸይድ። እዚኣ እንድሕር ማይ ውሕጅ ክመጽእ ከሎ መገዲ ኣብቲ ዝያዳ መገዲ ዘሎ እዩ ዝኸይድ፣ ምሽቶ? ኣብቲ ዝያዳ ዘሎ ኣነ ከዓ ከምኡ እየ ኮይነ ዘለኹ ሕጂ። በቃ እንታይ ደኣ ነይ? Go with the flow ይበሃል ብእንግሊዝ። Go with the flow። ከምቲ እያ ዝጸንሓትካ ዕዳጋ ከምኣ ኢኻ ትኸይድ፣ you know? በቃ ከማኻ እያ the best way, you know? እንድሕር ሓደ ነገር ግዴታ እዚ ዩቲዩብ ናተይ እንድሕር ከምዚ ቀጻሊ ጸሊእኹሞ፣ ዋ፣ ቻው። ኣነ ከማን ቻው ክብለኩም እየ፣ ንስኻትኩም ቻው ከም ዝበልኩም። ተባዮም ከመይ እዩ እቲኦም እንዳ ስራሕ? ጠባዮም ከ ከመይ እዩ እቲኦም እንዳ ስራሕ? ጠባዮም ከመይ እዩ እቲኦም እንዳ ስራሕ? እቲኦም፣ እዚ ዝሰደልካ ማለትካ ድዩ? እቲ ዝሰደልካ ድዩ? ዋ፣ ጠባዮም ዳ ንባዕልኻ ፈትሾም፣ ምስቲ ናትካ ጠባይ። By the way፣ ኣሕዋተይ፣ እዚኣ ከማን ናይ ጠባይ ከምጻልኩም እየ ሓደ መዓልቲ ንበይና። ዋይ፣ ኣብኡ ከዓ ብዙሕ ኣሎ ክነስተኻኽሎ ዘለና። ዋይ፣ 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 ሕቶ። ወይ፣ ኣብ ገሊኡ። ኣነ ዝገርመኒ ጎኒ ናይ ሓበሻ ነው። ውይ፣ ኣብ ከምኡ ኤክስትራ ቪድዮ ከምጻልኩም እየ። ኣቀራርባ ከመይ ኢኻ ምስ ጸዓዱ ትቐርብ? እንታይ እዩ ኣገዳሲ? እንታይ እዩ ከዓ ጌጋ? ኣነ ንብዙሓት ስለ ዝሓገዝኩ፣ ብዙሕ ተመክሮ ምስ ብዙሓት ናብ ዝኾነ ቦታ ስለ ዝኸድኩ፣ ብዙሕ ኣርእስቲ ሪአ ኣለኹ። ብዙሕ ክስታይ ኣስተብሂለ ኣለኹ ኣብ ሓበሻና ጌጋታት። እሱ ከዓ ንበይኑ ከምፅአ፣ እዚኣ ቪድዮ ከዓ መሊሳ ከይትነውሕ። ንዓይ ክሳብ ሕጂ ዘስሕቐኒ እዩ፣ ግን ይነግሮም እያ። ሕሜት ኣይኮነን እያ፣ ሕሜት ኣይኮነን። ብርከ ግን የስሕቐኒ፣ ምሽ ኣለካ፣ ዋ፣ ከመይ ገይሮም እዮም ግን ከምኡ? ግን እቲ ኣብ ናይ ዓድና ናብዚ ነንበይኑ ኣለዎ። ኣብ ከምኡ ብርከ ጸዓዱ ከዓኒ ብከምዚ ኢታት እዮም መዝንኹም። ንኣብነት እዚኣ ሕጂ እዚኣ ስለ ምዚኣ ዝኸይድ እምበር ካልእ ኣርእስቲ ይጅምር እቲ ኣርእስቲ እንዳነውሐ፣ ኣነ ይወፅን እየ ብዝሕ እንድሕር ኣትየ። ዘረባኻ ኣይጠፍኣንን እዩ፣ ገርመኩም ከምዚ ማለት እቲ ኣርእስትታት። እዚኣ ቪድዮ፣ እዚኣ ዝበልኩኹም ኮስችን እያ። ሕጂ ንኣብነት ምስዚኦም ክትሰርሑ ደሊኹም እያ። ጽቡቕ ተቐራሪብኩም ክትድውሉሎም ኣለኩም እያ። ስቕ ኢልካ ከምዚ ሃንደበት ኣብ ፍራንክፉርት ባንሆፍ ኮንካ ኣይትደውለሎም በጃኻ። እዚ ሕጂ ኖርማል ስልክ ክፍለጥ ኣሎ። ገሊኦም ግን ኣገደስቲ ቴሌፎን በቃ ኣብ መገዲ ኮይኖም እንዳ ትሬን ኮይኖም። ሽዑ Was? Wie bitte? Hallo? Sind Sie noch dran? ግዜ የብሎምን። ህድእ ኢልካ ኣብ ገዛ ተቐራሪብካ ቅድም ትሪኦ እቲ ዌብሳይት እንታይ እዮም ዝገብሩ፣ ብዛዕባ እንታይ እዩ፣ እንታይ ጽሒፎም፣ ከምኡ ከዓ ጽቡቅ እዩ። ከምኡ እንድሕር ኣብ ዝኾነ ስራሕ ትኣቱ ተገዲስካ ኣለኻ ማለት እዩ። ስቕ ኢልካ ኣይኮንካን ነቲ ገንዘብ ኢልካ ከም ትኸይድ ጥራይ ዘይኮነስ ንዓኹም ፈትየኩም፣ ንስኻትኩም ደኣ ብሉጻት ኢኹም። ገለ ምሻለካ ከምዚ ንሓንቲ ጓል ክትላለይ ከለኻ ስቕ ኢልካ ጓል ስለ ዘይኮንካ ኣይኮንካን ትኸዳ ዘለኻ፣ ስለ ገለ ዝሰሓበትካ። ከምኡ ከዓ ኣነ ኣብ ዝኾነ ተረዲእኹምኒ፣ እሱ እቲ ዓለም ይፈላለየ እምበር ሓደ እዩ። ከመይ ጌርካ ኢኻ ንነብስኻ ሞር ሴል ትገብር፣ ማለት ዝያዳ ሚዛን ትህባ። ስቕ ኢልካ ኣይኮንካን ክላለየኪ ደልየ ትብላ፣ ኣብ ዝኾነ መገዲ ረኺብካዮ ምሽ ዶ? ሰላምታ ገለ ኣሎ ቅድም ዶ ሓቀይ? ከምኡ ከዓ ናይዚኦም ካምፓኒ ኣብ ዝኾነ ክትድውሉ ከለኹም ፕሊዝ እዚኦም ዝህበኩም ዘለኹ ምድዋል እንድሕር ኣሎ እምበር ሬጅስትሬሽን ገለ እዩ መብዛሕትኡ። ኢሜይል ክትጽሕፉ ከለኹም ግን ብጠቕላላ እንደ ዝዛረብ ዘለኹ ኣቀራርባ ክንመሃር ኣለና ኣሕዋተይ። ኣነ ብዙሕ ጌጋ ሪአ ኣለኹ ብኡ ከይትጸልኡኒ፣ ግን ኣነ ከዓ እቲኣ ሓቂ ዝረኣኽዋ እየ ዝዛረብ እዚኦም፣ you know? So please፣ እንታይ ክብለኩም ይደሊ፣ ኣገዳሲ ንዓኹም ክትድውሉ ከለኹም እስከ ጓል እዩ ዝእርዶም ልኢኽና በማ፣ ልኢኽና በማ። እወ፣ ሕጂ እንታይ ድየ ክብለኩም ዝደሊ፣ ክትድውሉ ከለኹም ህድእ ዝበለ ቦታ፣ ኣብ ዝኾነ ናይ ስራሕ ድዩ፣ ናይ ሓኪም ድዩ፣ ገለ ድዩ፣ you know፣ ኣብ መገዲ ኮይንካ ኣይድወልን እዩ። ብርግእ እቲ ሰብ ጽቡቕ ክሰምዓካ ኣሎ፣ እስኻ ጽቡቕ ክትሰምዖ ኣለካ። ከምዚ ናብ ኣስመራ ወይ ናብ ዓድና ክትድውል ክኸውን የብሉን። You know፣ ሃሎ ዓዊልካ ከምዚ ኣብ ዕዳጋ ሓሙስ፣ ዕዳጋ ዓርቢ ዘለኻ፣ ኣብኡ ዓገግ ክትብል የብልካን፣ you know። እንዳን በቲ ከዓ ትሬን ትስማዕ፣ በቲ ከዓ ኣምቡላንስ ኣላ። ይርብሾ እዩ ነቲ ሰብ። ሾን እቲ ናትካ ደረጃ ትሒቱ ኣሎ። ፕርከ እንታይ ኢኻ ተሪኦም ዘለኻ? ናተይ ግዜ ይኸብር ካብቲ ናትካ ግዜ። ኣነ ብድላየ ኮይነ ዓውዓው እንዳበለ ይድውለልካ ኣለኹ። It's not good, you know, already ሓደ ሜሴጅ ትሰድድ ኣለኻ። እዚ ንኣሽቱ ነገራት እዩ፣ ግን ኣነ ዝረኣኽዎ ብዙሕ ጌጋታት ኣሎ። ቤት ፅሕፈት ኣብ ህዱእ ቦታ ኢኻ ትድውለሎም። ኣብ ቲፒኮ ኮይድካ ኣብቲ በቲ ቢልያርዶ እናሰማዕኻ በቲ ከዓ ንገሊኦም ዓረብ እንዳተዛረቡ ይኮንካ እንትድውል, you know፣ ከምዚ ኣበይ ዓዲ እዩ ዘሎ እዚ ሰብ ዝድውለልና, you know። So ኣብዚ ከዓ እንታይ ክብለኩም ይደሊ፣ ኣቀራርባ ክነግረኩም ይደሊ። ኣብዚ ከማን ንበይኑ ኣርእስቲ፣ ከም ሓሳብ ማለት እዩ። ወይ ማስቲካ ከማን ክትሕይኽ ከለኻ ክሳብ መወዳእታ ድርቂ ስንኻ ክረኣይ የብሉን, you know። ኖርማል ዓፂኻ ኣፍካ ኢኻ ማስቲካ ትሕዊ። ሶሪ፣ እዚ ይቕሬታ፣ ኩሉ ሰብ ኣይኮነን ከምኡ ክብለኩም ከለኹ፣ ብጌጋ ከዓ ከይትወስዎ፣ ስለ ዝፈትወኩም እየ ዝብለኩም። ግን ኣባና ዳርጋ ኣብ ዓድና ከማ ኖርማል እኳ ኣነ ከምዚ ዝፈልጦ ኣይፍቀድን እዩ ከምኡ፣ ግን እቲ I don't know ከም ልምዲ እዩ፣ በቃ ጌጋ ልምዲ እዩ ብሓፂሩ እምበር ኩላትኩም ከምኡ ኢኹም ማለት ኣይኮነን። ባስ ኣምሲኻ በሊ ሓመድ ጌርክና ናይ ርኢኻ እዚኣ ከዓ ይፈርሕ። ውይ ብት ፀሪፋትና ከዓ ከይትብሉኒ። በጃኹም ኣታ በጃኻ ኣነስ ብእውነት ሓደ መዓልቲ ብኣሞይ ሾንለኛ እያ ማኪና ይዝውር ነይረስ ንሓንቲ ጓል እኳ ነይረ እየ ሓበሻ እያ። ነዋሓ ደሓንያ እያ ጎልብቲ እያ። እቲ ኣነ ግን በቃ ኣነ ማኪና ኮይነስ እቲኣ ፅርግያ ነዋሓ ኣነ ከዓ ኣነ ዓይነይ ከዓ ገለ እዩ በቃ ካብ ርሑቕ እየ ሰብ ቁልብ ዘብሎ። ኣካይድኡ ከማን በቲ ክዳውንቱ ድዩ በቲ በቃ I don't know ኩሉ ቁልብ እየ ዘብሎ። ካብ ርሑቕ ኣብ ፀልማት ከማን ይገርመኩም በቲ ኣካይዳ በቲ ምንቅስቃስ ኣብኡ ከለኹ ኣለለያ በቲ ኣካይዳ ተረዲኻኒ በቲ ቁመታን ገለን እንተረኣኻስ ግን ቁመታ ጥራይ ዘይኮንኩ ዝረኣኹስ መወዳእታ ክርምቲ በቃ ኣብ መኪና ካብ ርሑቕ ግን ክሩምታ ስኒ በቃ እቲ ማስቲካ ስኒ ዋይ ኣነ ሕሰበሉ ኣነ ብመኪና እየ ዝመፅእ ዘለኹ ንሳ ከዓ በቲ ክስታይ እያ ትኸይድ ዘላ እያ ኣብኡ ግን ዋይ ኣታ ሽዑ ኣስተብሂለሉ ዋይ ኣታ ከመይ ደኣ እዩ ዝመስል እዚ ክኸፍእ መሻ ነገር ከምዚ ክሳብ ክንደይ እዩ ካብ ርሑቕ ስኒ እቲ ኣፍካ ከምዚ ክትሪኦ ወይ anyway እዚ ከም ክስታይ ክነስተብህለሉ ኢለ እምበር ኣነ ምናልባት ከማን ፕሮባብሊ ናተይ ከማን ገለ ትረኽቡለ ትኾኑ ንገሩኒ። ናተይ ከዓ ገለ እንድሕር ሪኢኹምለ ብዙሕ ግዜ ከምዚ ልምዲ እዩ። እሳ ሕጂ ኖርማል እዩ ንዓኣ ከምዚ ዋይ ኣነስ ኣይክእሎን እየ ከማን ኣይፍቀድን እዩ በቃ ንዓና ኖርማል ይኾነና። ነቲ ዕፅምትኻ ፅቡቅ እዩ ከም ጂምናስቲክ ክነግረኩም። ነቲ ዕፅምትኻ ፅቡቅ እዩ። ከማን ኣብዚ ቀረበ ግዜ እንታይ ኣንቢበ እዚ ክስታይ ኣይመፃካን እዩ ኣይተኣርግን ኢኻ ቀልጢፍካ ፅቡቅ እዩ ነቲ ዕፅምትኻ ነቲ ክስታይካ ብእውነት ከምኡ ኣንቢበ ማስቲካ እንድሕር ብዙሕ እስከ ማስቲካ እንድሕር ትበልዕ ኮይንካ እቲ ክስታይ ኣይተኣርግን ኢኻ እዚ ክስታይ ኣይመፃካን እዩ እዚ እንታይ ዝበሃል እዚ ፋልትን you know እዚ you know ብከምዚ ምናልባት እሱ ከዓ ፈሊጠን ይኾና I don't know ስለምንታይ ገሌና ኣዋልድ ወይ ኣዋልድ እየን ከማን መብዛሕትኡ ኣብ ማስቲካ እኮ ኣወዳት ኣይረኣኹን። እሳቶም በቃ ከምዚኣ ብክብረት መቻለኩም ኣፎም ዓፅዮም እዮም ዝበልዑ። ኣብ ኣዋልድ ግን ከምዚ በቃ ወይ ድማ ሴክሲ ኮይንካ ድዩ ዝመስል ከምዚ ዋይ በጃኺ ውይ ኣፍኩ ዕፀውዮ። ናይ ነጂ እንታይ ክብለኩም ስደት ተረኣትኒ እኮ ተረኣትኒ እኮ እዋይ ብእውነት ኣነ ኩዕሶ ክፃወት መዓት እየ ኣብ ማኪና ኮይነ ኩዕሶ እዚኣ ንእሽተይ ባሊና እንተዝሰደላ ኣብቲ ኣፋ ምስ ረኸብኩ ክሳብ ኣብዚ ምሰል ውሽ ምስላም ich bin mir sicher ርግፀኛ እየ ኣነ ኩዕሶ ብጣዕሚ ክስታይ ኣብ ክስታይ ነይረ እየ ich war als Kind ሃንድባል ክስታይ ነይረ እየ እንታይ ዝበሃል ያ ብልፅቲ እየ ነይረ ኣብኡ። Anyway ich bin mir sicher ኣብ ማኪና ኮይነ ከማን ስኒ ኣይም ሰሓትክዋ ነይረ ኣፋ you know so ክሳብ ክንዲኡ ዝኽፈት ነይሩ። እዚኣ ባሊና ንእሽተይ ኩዕሶ እዚ ዓብ ዘይኮነ ናይ ኩዕሶ ናይ እግሪ ኩዕሶ ዘይኮነ እዚኣ ንእሽተይ ምስ ኣርከብኩ ማለት እዩ። Anyway ሕጂ ነቲ ጂምናስቲክ እንድሕር ኮይኑ ትገብርኦ ዘለኽን ኣሕዋተይ ኣብ ገዛ ድሓን ከም ድላይክን ገዛ እንዳላዓልክን በይንኽን ከም ድላይክን ሓይኽኦ። ፅቡቕ ኢሎሞ፣ ኣይተኣርግን ኢኻ ኢሎሞ። ኣብዚ ቀረባ ግዜ ከማን ኣጋጣሚ ብኢንተርነት ርእዮ፣ ፈትሽዎ ባዕልኹም። ማስቲካ እንድሕር ዝያዳ ሰቲኻስ እቲ ክስታይካ ይተርፍ እዩ፣ ፅቡቕ። ምሻለኩም ከምዚ ኣይትኸውን እዩ። ተረዲእኩምኒ? ኣይ፣ በቃ እዚ እኳ ሕጂ ፊልተር ገለ ኣለዎ፣ ወላ ሓደ ኣይድልየንን እዩ ምሳኹም። ሕጂ ደሓን ኣባ ሳላ ፊልተር ወላ ሓደ ፀገም የለን። ግን ኣብ ደገ መታን ክስታይ ከም ቀደምካ ክትተርፍ ይፀንሕ ኢሎሞ። ኣብ ግን በጃኽን ኣብ ገዛኽን እያ። ስንኽን ፅቡቕ ድዩ ክፉእ ድዩ ኣገዳሲ ኣይኮነን፣ ግን ሙሉእ ኣፍክን ክረኣያ የብሉን። ኣየድልን እዩ ከዓ። ብርከ ማለትስ፣ ዋ፣ እንድዒ፣ ዋ፣ ኣፍካ ዓፂኻ ኢኻ ትበልዕ ከማን። ኣብ ዓድና ከምዚ ኢለን ከማን ዝዛረባ፣ እንድሕር ዘይተጋገኹ ሕሹኽሹኽ እየን ዝብላ። ክትስሕቕ ከማን እኮ ኣይፍቀድን እዩ ዶ? ሓቀይ? ኣቱም እዚኣ ሰሓቕ እባ ኣብ ኣዋልድ ኣይፍቀድን እዩ ኣብ ዓድና፣ ምሽ ዶ? እስከ እለ ኣብ ዓድና ከመይ ሰሓቕ ከምዚ ዓው ኢልካ ኣይፍቀድን እዩ ከም ጓል፣ ምሽ? ኣይፍቀድን እዩ፣ ምሽ ዶ? እሽክላባ ኣይፍቀድን እዩ። ከመይ እስከ ኣረድኡኒ። ከምዚ ከም ጓል ኣይፍቀድን እዩ። ኣይፍቀድን እዩ፣ ምሽ ዶ? እስከ ንገሩኒ። ሰሓቕ ይፍቀድ ድዩ? ዓው ኢልካ ከም ጓል ኣንስተይቲ? ዋይ፣ ኣታ ደቂስኩም ዲኹም? ዝሓተትኩኹም ከዓ ዘይትምልሱ። ይፍቀድ ድዩ ኣይፍቀድን? ሓላል ጓል ጥራይ እያ ትስሕቕ። ሓላል ጓል እያ ትስሕቕ። ዋ፣ እቲአን ዝስሕቓ እየን ከመን ሓቂ ክብለካ ሰኒ ሕሻ። እዚአን ከምዚ ዝፈርሓ ካብ ስሓቕ ከም ገለ እየን። ሶኒ ዓርቢ እየን፣ ሶኒ ዓርቢ እየን ንሳተን መብዛሕትኡ ግዜ። ይትረፋኻ። ካብ ኩሉ ከዓ ትስሕቕ፣ ትስሕቐካ ከዓ ክትከውን ኣለዋ። You know፣ በይና ትስሕቕ ዘይኮነስ ተስሕቐካ ከዓ። ንሽቲ ሓላል። ሃላይ! እውይ፣ ሃላይ ድን! እሞ ትፀርፈኒ ኣለኻ ኣታ። እውይ፣ ኣነ ከዓ ሓላል ትብለኒ። ሃለይቲ ጥራይ እንስሳ እስኪ ሓያም ተኾይና። እዋይ፣ ሓያም ከ እንታይ እዩ? ትሸቂ፣ ትሸኺ፣ ትኾይና፣ ትሸቂ። ዋይ፣ እንታይ እዩ እዚ? ያ፣ እወ፣ እዚ ሰሓቕ ኣይፍቀድን ይመስለኒ። ወይ፣ ንሕና ከዓ ናብ ካልእ እንዲና ንወስዶ። ወይ፣ ናትና ከዓ ዳብል ሞራል። እስከ፣ ፍትሕቲ። ፍትሕቲ። ፍትሕቲ እንድሕር ኮይና ጥራይ ትስሕቕ። ወይ፣ ሓያም ፍትሕቲ ማለት እዩ። ኣይፈለጥኩን ነይረ። ባኹም። ዋ፣ ተፈቲሓ ደኣ ክትሓዝን ኣለዋ። ከመይ ደኣ ፍትሕቲ እንድሕር ኮይና ትስሕቕ? ባኹም መምህር ኣይስሕቕን እያ። እወ፣ እዚኣ ከዓ ናተይ ጌጋ ኣላ። ወሪእኹም ከም መምህር ክትስሕቕ የብለይን። እወ፣ እወ። እወ፣ ኣነ ግን ክስታይ እየ፣ ምሻለካ ዋዛ ምስ ቁም ነገር ስቕ ኢልካ ዝላን ጓልሽካ ኣይፈቱን እየ። ዋ። ኣብዚ ከዓ ከይትድቅሱ፣ ከይትድቅሱ። እዋይ ሰብኣይ፣ እዋይ ኣቱም ርኢኹም፣ እዋይ ሰብኣይ ዝደለየት ማለት እዩ። እያ ትስሕቕ። ኣኽ፣ ፍሽኽ ጥራይ፣ ኦኬ፣ ክትስሕቕ ኣይፍቀደላን እዩ፣ ምሽ ዶ? ገለ ሰሚዐ ኣለኹ ኣነ፣ እወ። ገለ ሰሚዐ፣ እዚኣስ ጽቡቅ ጌርና መሊስና ላይቭ ክንገብረላ ኣለና። ኣይፍቀድን እዩ እሞኒ፣ ፍሽኽ ጥራይ እዩ ዝፍቀድ። ፍሽኽ ጥራይ። ዋይ፣ መን እሞ ክኽእሎ? ፍሽኽ፣ እሞ እስከ ክቕይሮ እየ በደ። ክቕይሮ ደሞ ምስቲ ትምህርቲ ኣይከይድን እዩ። ዋይ፣ እዚኣስ ፍሽኽ ጥራይ ክትብል ኣለዎ። እስከ ፍሽኽ ጥራይ ክብለኩም እየ፣ ከም ባምቡላ፣ ከም ስእሊ፣ ከምኡ እንድሕር ሕሸኩም። ዋይ፣ ከይትድቅሱ ጥራይ ዳ። ክትድቅሱ ኢኹም። ጓል ነውሪ እዩ ናይ ብሓቂ። እዋይ ኣነ፣ እዚኣስ በጃኹም ኣብቲ ኮመንት ጸሓፉለይ፣ ኣብቲ ዩቱብ ወይ ኣብቲ ላይኩም ድሓን እዚኣስ፣ እቲ ናትኩም ሓሳብ። ውይ፣ ኣቲ ክስታይ ኮይነ ከዓኒ። ዋይ፣ ኣነስ ሶሪ። ውይ፣ ሶሪ፣ ሶሪ። ሶሪ፣ ሶሪ። ፍሽኽታ ኣመለይ ድረፍለይ። እወ፣ ኔክስት ታይም። ደርፊ ከምኣ ከምጽእ። እስኪ ሰሓቕ ኣለኺ እሞ ከይስበኪ ንዓኺ ኸኣ ይፈርሕ ኣለኹ። ናይ፣ ናይ። ዋ፣ ኣይፍቀድን ኢልኩሞ። ኣይፍቀድን እዩ ኖርማል ኢልኩሞ። ሰሓቕ። ወይ ጉድ። ዋይ። ነኔ፣ ኣነ ገለ ሰሚዐ ኣለኹ። ከምዚ ብዙሕ ትስሕቕ ጓል ከምዚ ጽቡቕ ኣይኮነን እዩ። ግን እዚ እኳ ስቕ ኢልካ ሓንጎልካ ደንቆሮ እዩ። እንታይ ልባ ጥራይ ጻዕዳ ይኹን እዩ። ኣነስ በሃሊት ስቕ ድያ ትብል? እሞ ኮርነፍነፍ ክትብል ድሕሸካ ዶ? እወ፣ ሶሪ፣ ኣፍንጫይ ኣይፍቀድን እዩ። ሕጂ ንኣብነት እዚ ኣፍንጫይ ኣብዚ ዘጽርዮ ዘለኹ ኣይፍቀድን እዩ። ከምዚ እልይ ኢልካ ኢኻ ትገብሮ። እቲ ናይ ብሓቂ ስነ ስርዓት እልል ኢልካ ኢኻ ኣፍንጫኻ ኣብ ቅድሚ ኩሉ ሰብ፣ ግን እንታይ እሞ ክገብር? ሓፍ ኮፍ ከዓ ክብል ኣይደለኹን ኣሕዋተይ። ያ፣ ኤኒወይ፣ ደሓን ሕጂ ሰሓቕ ይኣኽለና፣ ትምህርቲ ይኣኽለና። እወ፣ ኣነ ከማን፣ ያ፣ ሰሓቕ ዕድመ ይውስኽ እዩ። ኦ፣ ሓቅኻ። ዩ ኖው፣ ኣብዚ ዓዲ ኮርስ ይህቡ፣ ላኽ ዮጋ ዝበሃል ኣሎ። ከፊልካ፣ ኣው መሳኪን፣ ዲፕሬሽን ገለ ዝሓዞም እኳ እዮም ኣብዚ ዓዲ። ውይ፣ ኣብዚ ዓዲ እንተዝነግረኩም፣ ኩሽል ኮርስ ከ ኣሎ። ክኑድል፣ እቲኦም ኣብ ሆላንድ ዘለኹም ወይ ኣብ ቤልጅየም፣ ክኑድል ኮርስ። ክኑድል ማለት ከምዚ ይተሓቋቆፉ። ኣብቲ ኮርስ እኳ እዮም ይኸፍሉሉ ከዓኒ፣ መሳኪን። ብእውነት፣ ረኣይዎ፣ እቲ ጽምዋ እኳ እዩ። ተረዲኻኒ፣ እቲ ሰብ በበይኑ ስለ ዝነብር፣ ወይ ድማ ላኽ ዮጋ ዝበሃል ኣሎ ከዓ። ስለ ሰሓቕ፣ ብጣዕሚ፣ ዩ ኖው፣ እቲ ናትካ ኢሙን ሲስተም የበርትዖ እዩ፣ ሓጎስ ናትካ፣ ዶፓሚን ናትካ፣ እቲ ናትካ ሆርሞን ይቕይሮ እዩ እንድሕር ስሒቕካ። እዚ ብዙሕ ነገር፣ ኤኒወይ፣ ከምዚ ሕጂ ንኣብነት ኣስተብህሉ፣ እንድሕር ብውሽጥኻ ጽቡቕ ዘየለኻ ግን ፍሽኽ ኢልካ ከማን ኦልሬዲ ዝያዳ ደሓን ኢኻ። ኦኬ፣ ያ፣ ያ። So, it's very important ክትስሕቕ። ንስሓቕ እስከ፣ ድዒ፣ እቲ ናይ ዓድና ከዓ ገሊኡ እኳ ኣይርዳእንን እዩ። ኣብ ኣዋልድ ግን ብጌጋ ርድኢት ኣለዎ። ስሓቕ ጽቡቕ እዩ። ያ፣ ኣነ ከማን እሱ እየ ዝኣምነሉ። ስሓቕ ጽቡቕ ምዃኑ ግን ጌጋ ርድኢት ይፈጥር እዩ ማንሽማል ኣብ ጓል። ማለት ብሕልፊ እቲ ሰብ ከዓኒ ከምዚ ጭው ዝበለ ናይ ዓድና እንድሕር ኮይኑ እቲ ባህሪ፣ እቲ ኣተዓባብይኡ ከምዚ ካልእ ትመስሎ። I know, I know፣ ከምኡታት ኣሎ። ከምዚ፣ ዩ ኖው፣ ከምዚ እንድሕር ካሕካሕ ኢልካ ስሒቕካስ ካልእ፣ እስኻ ካልእ ኢኻ፣ ካልእ ኣተሓሳስባ ኣለዎ። I know፣ እዚኢታት ኣሎ። ያ፣ እዚ ኤርድዋን ትፈልጥዎ ኢኹም ምሽ? እዚኣ መወዳእታ ክነግረኩም እየ። እሳ ከማን ሕጂ ዘኪርያ። ፕሬሲደንት ኤርድዋን፣ ዓመት ዓመት ይመጽእ እዩ ናብ ጀርመን። ዓቢ ኮሚኒቲ ኣብዚ ስለ ዘለዎም፣ ናይ ቱርኪ ማለት እዩ። ፕሬሲደንት ኤርድዋን ዘይፈልጦ የለን። ንሙሉእ ዓለም እዩ ሰጥ ኣቢልዋ ዘሎ። ካብቲኦም ብርትዕ ዝበለ እዩ ማለት እዩ። ማለት ይፈልጥ እዩ። ኤኒወይ፣ እሱ መጺኡ ቅድሚ 3-4 ዓመት እዩ ነይሩ፣ I don't know። ሕጂ መጺኡ ብዛ ዓዲ እንታይ ኢልዎ መሲሉ፣ ነቲኦም ደቂ ዓዱ፣ ደቂ ዓደይ፣ በቃ እሱ ሕጂ እንታይ እዩ ዝደሊ? እቲኦም ኣብዚ ዓዲ ዘለዉ፣ በቃ ከምዚ ጀርመን ስኒ ዳርጋ ምስ ቱርኪ እያ ትቑጸር። ስለ ቱርካውያን ብዙሕ ኣብዚ ዘለዉ ገለ ምሻልካ ሓፍ ሓፍ ይብሉ እዮም ቁሩብ፣ ብርኪ ብዙሓት እዮም ኣብዚ ዘለዉ። ሕጂ እንታይ ኢልዎም? ኩላተን ኣንስቲ፣ ዝኾነት ጓል ኣንስተይቲ ብባህላ ክትከይድ ኣለዋ። ኩሉ ግዜ ማዕዳ ይህቦም እዩ። እቲ ባህልና ክጠፍእ የብሉን። ባህልና ኣብ ዘዘለናዮ ክንዕቅብ ኣለና። ባህልና ክቕጽል ኣለዎ። ብውሕዱ ዝኾነት ጓል ዝነገሮ፣ ዝበሎ ጥራይ ክነግረኩም እያ። ሕጂ፣ ዝኾነት ጓል ኣንስተይቲ ብውሕዱ ቱርካዊት ኣርባዕተ ቆልዑ ክትወልድ ኣለዋ። ትሕቲ ኣርባዕተ ቆልዓ ክትወልድ የብላን። ሓደ፣ እቲ እሱ ናቱ ትምኒት ናይ ጓል ኣንስተይቲ እዩ። ካብ ኩሉ ከዓኒ፣ ካልእ ከማን ብዙሕ ኢሉ፣ ግን ደሓን ኣይዝክሮን እየ ኩሉ። እቲአን ንዓይ ዝዝክረን ጥራይ ዝነግረኩም። ካብ ኩሉ ከዓኒ፣ ምስ ወዲ ዓዳ ከኣ፣ ኦፍ ኮርስ፣ ምስ ወዲ ዓዳ ብዙሕ ነገር ኢሉ ማለት እዩ። እቲ ናትና ዘርኢ ዶ፣ ደቂ ቱርኪ ዶ፣ ምስ ቱርኪ ዶ፣ ገለ መሻለካ፣ እንዳን እቲኦም፣ እዚኦም ዓዲ ከዓኒ ኣምፂኦሞ ብብዝሒ ኣብ ዜና፣ በርኪ ኣብዚ ዓዲ ኩሉ ዝበሎ ስኒ ሓደ ፕሬሲደንት ክንደይ ክትወልድ ኣለዋ ገለ ኣይውስን እዩ። ከምዚ ወሳንን፣ ክስታይ ዝኾነ ነቲኦም ደቂ፣ እቲአን ኣንስቲ ምዒድወን ማለት እያ። ምስቲ ባህልኽን ተሸፈና ኢኽን፣ እዚ ስቕ ኢልክን ናይ፣ እዚ ዓዲ ባህሊ ኣይትውሰዳ፣ ናይ ጀርመን ባህሊ ኣይትውሰዳ፣ ቀለል መለል ኣይትበላ። ካብ ኩሉ ሰሓቕ ከዓኒ ዓው ኢልክን ከይትስሕቕ ኣብ ደገ። ህድእ ኢልካ ኢኻ ትስሕቕ። ጓል ኣንስተይቲ፣ ስቕ ኢላ ክትስሕቕ ኣይፍቀደላን እዩ። ቱርካዊት እንድሕር ኮይና ህድእ ኢላ ድሕር ክትብል ኣለዋ። ገሌሉ በቃ ቶታሊ ስኒ፣ እቲ፣ ኣብዚ ዓድስ ልሙድ ኣይኮነን። ኤኒወይ፣ እዚኣ ከዓ ክብለኩም ይደሊ። ሕጂ ኣነ ቁሩብ እሱ ኣዘኪርኒ። እቲ ናትና ባህሊ ከዓ ከምቲ ናይ ቱርክ እንድዩ። ንሳቶም ከዓ ነዊሕ እንድዮም ነይሮም ምሳና። ኣይተርፍን እዩ ካብኦም ምዃኑ ከማን። ሕጂ፣ ክስታይ፣ ያ፣ ህድእ ክትብል ኣለዋ፣ ሽፍንቲ ክትከውን ኣለዋ፣ ፍሽኽ ጥራይ ክትብል ኣለዋ እምበር፣ ካሕካዕ ክትብል የብላን። ዓው ኢላስ፣ በቃ ከምዚ ኣነ ሕጂ ክትስሕቕ ዝጸንሓውስ ነውሪ እዩ። ከምኡ ከይትገብራ ገለ ኢሉ ምዒድወን ማለት እዩ። ኤርድዋን እዩ እዚ ከዓ እንድዒ። ኤኒወይ፣ እዚአን ክብለኩም ይደሊ። ስለዚ ዘከርክዋ ማለት እዩ። ክሳብ ኣብ ዜናን ኣብ ጋዜጣን እዮም፣ ሰሙን ሙሉእ እዚኦም ዓዲ ተዛሪቦምሉ። ከመይ ገይሩ እዩ ሓደ ፕሬዚደንት ጓል ኣንስተይቲ ከምዚ ክትከውን ኣለዋ፣ ከምዚ፣ ከምኡ የለን ንወዲ ጓል ኤጋል ሰሓቕ ጸገም የብሉን። ዋ፣ ንሕና ደኣ ምዕቡላት እንዲና፣ ምዕቡላት እንዲና። ካብ ኩሉ ምስቲ ገድሊ ገለ ከዓ ንመስለኒ እቲ ናይ ቀደም ግን ኣብ ገሊኡ ገጠር ወይ ኣብ ገሊኡ ክስታይ እኳ ከምኡ እዩ፣ ከምኡ ኮይኑ ይስምዓኒ። እቲ ናይ ቀደም ኣተሓሳስባ ኣሎ። ከምዚ ምሽ ኣለካ፣ ፎካስ ዶ ቀላል ዶ ገለ ከምኡ እኳ ይብሉ እዮም። ኣቲ ስቕ እስከ በለ፣ ቀስ በለ፣ ዋ፣ ገለ መለ ይብሉኻ እንዲዮም። ምሽ ኣለካ ከምዚ እቲ ናትካ ሚዛን ስኒ ተቕልሎ። ግን ኣነ ከምኡታት ኣይኣምነሉን እየ። ቀዳማይ ነገር፣ ያ፣ ስለዚ እዚ ናተይ ኣብዚ ክላስ ፍሉይ ክላስ እዩ፣ ዩኒክ እዩ። ከምዚ ትርእይዎ ዘለኹም ስቕ ኢልካ መደቀሲ ክላስ ኣይኮነን። ድቃስ ግዜ የብልካን። ዝረበሸ ግን ኣብኣ ከለኹ የውፅእ እየ፣ ብሎክ እያ። ድሕሪ ሕጂ ዝርብሽ ኣይደልን እየ። ኣብዚ ቆልዓ፣ ከምዚኣ ኣብኣ ትረኽቦ ከዓ ኮመንት መሊስና። ከምኡ፣ ያ፣ ስለዚ እንታይ ድዩ ሓደ ከማን ኣብቲ ኮመንት ፅሒፍለይ ምስኡ ከማን ጠቕ ኢለ ተመላሊሰ፣ ግን ደሓን እዩ፣ መስኪን እዩ፣ ጥዑይ እዩ። እንታይ ኢሉ ፅሒፍለይ፣ እዚ ናትክስኒ፣ በቃ ሃለውለው ዶ በዚሕዎ ዶ ገለ ዶ? ዋ፣ እሞ መን ስምዓዮ ኢልካ? ሕደጎ፣ ሕደጎ። ሃለውለው እንድሕር ኢልካ፣ ሃለውለው የብሉን ናተይ። ዝበልክዎ ኣብ መሬት ከማን ጥብ ኢላ ኣይትወድቕን እያ። በርከ ኩሉ ትሕዝቶ ኣለዎ። ኦፍ ኮርስ፣ እቲ ኣርእስትታት ይሕውስ እየ። ይፍቀድ ድዩ? ኣይፍቀድን እዩ። ኣበይ ድቃስ? ድቃስ የብለን። ድቃስ የለን ኣብዚ። በቲ ትስሕቕ፣ በቲ ሕቶ ይሓተኩም፣ በቲ ትሓስብ፣ በቲ ሓድሽ ዜና ትሰምዕ፣ በቲ ሓድሽ ስራሕ ትረክብ። ከምዚ ሎሚ ዘምፃእዎ። ስለዚ ስኒ እንታይ እዩ እቲ ናተይ ክላስ ፍልይ ዝበለ እዩ። ሶሪ፣ ያ፣ ከምዚ ጩ ዝበለ። ውይ፣ thank you, thank you, thank you ሓወይ ማዕረይ፣ ይኣኽለና። ኣይትሰከፉ ብከምዚ ከዓ። ናተይ ክላስ ነቲ ሰብ ካብ ኩሉ ከባራብሮ እየ ዝደሊ። ዊንተር ኢና ዘለና፣ ዊንተር ዲፕሬሽን ኣሎ፣ ክንደይ ሲንግል ኣሎ፣ ክንደይ ሲንግል ማዝ ኣለዋ፣ ሲንግል ፓፓ፣ ሲንግል፣ ያ፣ ሲንግል፣ ሲንግል ከ ኣለዉ። ሲንግል፣ እቲኦም ሲንግል ፓፓ፣ ሲንግል ማማ ከማን ይሕሹ ኮኑ። ማሞቕ ምስ ደቆም ይህልዉ። እቲ ሲንግል፣ ሲንግል ከ ኣሎ፣ ተዓጺብ ገዝኡ፣ ኣብ ፈቐዶ ኖርወይ፣ ፈቐዶ ክስታይ ቡስ ዘይብሉ ከምዚ ሰዓት እዚ። ኣሎራ ክጻወት፣ ክሕጎስ፣ ክመሃር፣ ሓበሬታ ክወስድ እየ ዝደሊ፣ ኩሉ ብሓንሳብ። ሕጂ እቲኦም ኣብ ዩቲዩብ ትርእይዎ እዚ ከዓኒ ወይ ክሳብ መወዳእታ ትርእይዎ፣ ኣነ ሕጂ ክፍትን እየ እቲ ኣርእስቲ ብጭቡጥ ኣብ መጀመርያ ክገብሮ። እቲ ኣብ ቪድዮ ግን ብምልእታ እንድሕር ገይረያ፣ ክሳብ መወዳእታ እንድሕር ርኢኹሞ ጽቡቕ፣ ትስሕቑ ከዓ ምሳና። እንድሕር ኖኖ እዚ ደኣ ሃለውለው ኣብዚሕኽልና ትብሉ ኮይንኩም ከዓ ትሓድግዎ። እቲ ዘድልየኩም ወሲድኩም እቲ ካልእ ሃለውለው ትሓድግዎ። ሃለውለው ትብሉኒ ከዓ ደሓን ከምዚ ነፃ ተዛረቡኒ እንድየ ዝብለኩም፣ ደስ ይብለኒ እዩ ከምዚ ነፃ ኮይኑ ሰብ ክነግረኒ፣ ክሪቲሳይዝ ከማን ይኹን። ግን ካብ ኩሉ ከዓ ብነፃ ምዃኑ ክትፈልጦ ኣለካ። ብነፃ ዝኾነ ከዓ ሃለውለው ክህልዎ ይፍቀደሉ እዩ፣ ጨው ክህልዎ ይፍቀደሉ እዩ፣ በርበረ ክበዝሖ ይፍቀደሉ እዩ። ስለዚ ስኒ፣ እቲ ክሪቲሳይዝ ክትገብሩ ከለኹም ከዓ፣ ወይ ድማ ናትካ ክላስ ንበይነይ ብዘይ ሃለውለው ናተይ ጥራይ ብክፍሊት ደልየ ኣለኹ በለኒ። You know፣ በርከ ኣብቲ ዩቲዩብ ከምኡ ብዙሓት ፅሒፎም። ሽዑ ኣነ ከዓ ደብዳቤ መሊሰሎም። እስኻትኩም ተሃለውለው ሓዲግኩም እቲ ዘድልየኩም ወሲድኩም ክዱ ደይ ካብዚ ገዛ። ካልእ፣ ተኣዛዝ ብዙሕ ኣይፈቱን እየ። ካብ ኩሉ ኣነ ዝሓተኩም ኣብቲ ቪድዮ ከማን ከይመለስኩም ስኒ ንጥር ኢልካስ ከምዚ ክሪቲሳይዝ፣ ንጥር ኢልካስ ከምዚ ገበርክን፣ ንጥር ኢልካስ ከምዚ ኣማልእልና። ዋ፣ እስኻትኩም ከ እንታይ ተማልኡለይ ኣለኹም ኣሕዋተይ? ሼር ኣይበልኩም። ኣርእስቲ ቀይሩለይ ኢለኩም፣ ኣርእስቲ ኣይትቀይሩን እዩ። ከምዚኣ ዘይሰማዕኹም፣ በዚኣ ኣትያ፣ በዚኣ እያ ትወፅእ። በቃ እስኻትኩም እንታይ ኣስተብሂለ? እቲኣ ክትሰምዕዋ ዝትደልዩ ጥራይ ኢኹም ትሰምዑ። You know? So why? ኣነ ከዓ እቲኣ ናተይ ትጥዕመኒ ይገብር። እስኻትኩም ዝጠዓመኩም ትገብሩ፣ ኣነ ከዓ ዝጠዓመኒ ይገብር። So ኣብ መወዳእታ መን እዩ ክርብርብ ክንሪኦ ኢና። ኣልሜኖ እቲ ኣነ ዝብሎ ዘለኹም እንተትገብሩ፣ እቲ ዝያዳ ከዓ ኣነ እቲ ክስታይ፣ ግን ኣነ ከማን ይፍትን ኣለኹ፣ ስለ ከምኡ ዝበልኩምኒ፣ እቲ ኣገደስቲ ኣርእስቲ መጀመርያ ሕጂ ወዲእናዮ፣ ዓፂናዮ ኢና። እዚ ሃለውለው እንድሕር ኮይንካ ከዓ ሾን ወፂኻ ኣለኻ ካብዚ ዩቲዩብ። ሼር ኢልና ኣለና። ዋይ፣ 32 ሼር ጌርካለይ። Thank you ሓወይ መዓረ። ኣብዚኣ ቲክቶክ እያ ግን፣ ኣነ ግን ኣብቲ ዩቲዩብ እየ። ቲክቶክ እኳ ወላ ሓደ፣ ቲክቶክ እኳ ንዕኦም እምበር ንዓና ኣይኮነን። እዚ ቲክቶክ፣ መላገፂ እዮም ዝገብሩልና ዘለዉ። እሳቶም እዮም ዝኸስቡ ካባና። እዚ ፊዮሪ ክትሰደለይ ከለኻ ከፊልካ ትገዝኦ ካብኦም ኩሉ እሳቶም እዮም ዝኸስቡ። You know? So ኣልሜኖ ኣብቲ ዩቲዩብ ግን፣ ክስታይ። ሕጂ እየ ከማን እኳ ንክስታይ ሼር the live። ኒ ደሓን ክወፅእ ሕጂ ሼር ኣይትበልዎ እዋ ደሓር ከዓኒ፣ ኩሉ ግዜ ከዓ ሓፂር ክኣቱ ዝበልኩስ፣ ኣይወፅእን። ሻደ ሎሚ ከዓ ብዙሕ ነርና። ኣይንሽ ክቕፅሎ ነርና፣ aber ich kann nicht mehr, jetzt ist zu spät። እቲ ፀገም ዘሎ ከዓ እንድሕር ማራ ኣምስየ ሕጂ ብውሕዱ 2-3 ሰዓት ኣይድቅስን እየ። ፐርከ ይበራበር እየ ኣነ። እዚ ኩሉ ዝሕሪ፣ እዚ ኩሉ ዘረባ፣ እዚ ኩሉ ሃለውሎ ሳይለንት ክኸውን ግዜ ይወስደለይ እዩ። ካሜልን ቴዲ ሰትየ ገለ መለ ገለ ግዜ ይወስደለይ ቁሩብ ሪላክስ ክንገብር። ኤኒወይ፣ የቐንየለይ። ብጣዕሚ ጽቡቕ ምሸት ነይሩ ሎሚ። እንዳበዛሕና መጺና፣ ብዙሓት ኣትዮም ወጺኦም ከማን፣ ከምኡ ገይሩ የራኽበና። ግን ፕሮሚስ ዝገበርኩሞ ከዓ ፕሮሚስ ግበሩ ፕሊዝ። እቲ ቪድዮ ከዓ ሼር በልዎ። ቫይታሚን ዲ ዘይገዛእኹም ከዓ ግዝኡ። ጽባሕ መሊሰ ክኣቱ ይኸውን እየ። ግን ሓጺር ሓጺር እየ ዝኣቱ ድሕሪ ሕጂ በቃ። በርከ እቲ ግዜ ክስታይ ኮይኑ ካብ ኩሉ ከዓ እዚኦም ዩቲዩብ ከዓ እንዳሓኸሩኒ ነዊሑ ዶ ሃለውለው ዶ እንዳበሉ። ኦኬ። Thank you very much for your attention, for your time. የቐንየለይ፣ ሰሰናዩ ትምንየልኩም። And yeah, ኣብኡ የራኽበና። ብጣዕሚ ጽቡቕ ምሸት ኣምሲና። እዚ ስራሕ ዝበልኩኹም ከዓ እንድሕር ተዓዊትኩም ንገሩኒ። ዝኾነ ዝሓገዘኩም፣ ዝኾነ ኣብ ኮመንት ሕደጉለይ። ኣብኡ በጃኹም ከም እምኒ ሱቕ ኣይትበሉ። ፕሊዝ፣ እቲኣ ሱቕ ሕደግዋ። ዝሓተትኩኹም ኣብቲ ቪድዮ ከዓ መልሱለይ። ኦኬ? ኦኬ። የቐንየለይ። And ከምኡ የራኽበና። ኔክስት ታይም፣ እቲ ዩቲዩብ ኢኹም ሼር ትብልዋ። ኣብዚ ቲክቶክ ደኣኒ፣ ቲክቶክ ከማን ኣገዳሲ እንድዩ፣ ሓቂ ሓይሽ። የቐንየለይ። ኦናን እቲ ናይ ምቅርራብ ክንቅጽሎ ኢና። ከመይ ጌርካ ምስ ጸዓዱ ትቐርብ፣ መዓስ እዩ፣ እንታይ እዩ ኣገዳሲ፣ ናይ ማስቲካ ሎም ኣምጽኤልኩም ኣለኹ። ካልእ ከዓ ከምኡ ናይ ቴሌፎን እንታይ ከመይ ክትብል ኣለካ፣ ከመይ ክትዛረብ ኣለካ። ማህር እስከ እቲ ማህረፍ የለን። ሓድሽ ሕጊ ደሊና፣ ብዛዕባ ሓድሽ ሕጊ ኣምጽልና ትብሉኒ ዘለኹም፣ ኣየናይ ሓድሽ ሕጊ? ፋጥማ ሓፍትና፣ ያ ፋጥማ፣ ናይ እንታይ ድዩ መሲልኩም? እቲ ሓድሽ ሕጊ ንገርና ትብሉኒ ዘለኹም፣ ብዙሕ ሓድሽ ሕጊ እዩ ወፂኡ ዘሎ። ኣየናይ ሓድሽ ሕጊ ንገሩኒ ብዝያዳ፣ ኦኬ? ኣብ ጀርመን ዓበይ ሓወይ፣ Gute Nacht meine Schwester። ያ፣ gute Nacht ሓወይ ማዕረይ። ንስኺ፣ ወይ፣ እዚ private question is are not allowed። ንስኺ ኸ፣ ንስኺ ኸ፣ ኣነ እንታይ ንስኺ ኸ ኣይተረድኣንን። ኦኬ። እስከ ይሪኦ ኣለኹ። እዚአን ኣንቢበ በርከ ክብረት ኣለኒ ኣብ ሰብ፣ ናይ ብሓቂ ክብረት ከ ኣለኒ። እቲ ሕቶ ናትኩም ከኣ እስከ ሰላም እዚ ኸማን ወዲ ዓዲ ጥልያን ስዊድን ዘሎ እዩ፣ ምሽ ዶ? ከም ኣለኺ። እወ፣ ጽቡቕ ኣለኹ ሓወይ። ያ፣ ወዲ ዓዲ ጥልያን ስዊድን ዘሎ ኣብ ቀደም ኣይርስዓኩምን እየ ኸኣ ዘመን ጸባ ዊን ኣይስትፋን። እስከ ከንብቦ ኣለኒ እዚ። ያ፣ ኣብ ቀደም ዘበን ጓል፣ እወ፣ ክትስሕቕ ቀደም ዘበን። ዋይ፣ ገሊኦም እኮ እወ፣ ሓቅኻ መረብ፣ ቀደም ዘበን፣ ገሊኦም እኮ ኣብቲ ቀደም ዘበን እዮም ጠጠው ኢሎም ዘለዉ። እሱ ኸኣ ኣለካ። እቲ ዘበን ሓሊፉ ከሎ፣ እሳቶም ግን ኣብ ዘበን ኣለዉ። ኣብዚ መጺና ክንድስ ይፍቀድ ድዩ? ክንድቅስ ኣይትድቅስን። ዋ፣ መን ድቃስ ክህበካ? መን ከደቅሰካ ኣብዚ ክላስ? ኮመንት መሊስና፣ ኮመንት መሊስና። ኦኬ፣ ኦኬ፣ ኦኬ። በቃ፣ እቲ ኩሉ ኣንቢበ እየ መሰለ፣ ሪኢኹም? Lachen ist gesund፣ ያ፣ ብራቮ። እወ፣ ሰሓቑ ኢኹም፣ ሰሓቑ። ሕጉሳት ኩኑ ኣሕዋተይ። ኣብዚ ዘለና ሕጉሳት ንኹን። በቃ፣ እቲኣ ህይወት ሓንሳብ ጥራያ። እወ፣ ሚኪ፣ ጓል ደኣ ፍሽኽ ጥራያ ትብል። ዋይ፣ ሕራይ በል፣ ባምቡላ ግዛእ እሞ። ባምቡላ ኣይኮነልካን እየ። ሰብኣይ ትደሊ ጥራይ። ናይ መምህር ኣይትስሕቕን እያ። እወ፣ እዚኣ ኸዓ ጽብቕቲ። ሰላም፣ ሰላም፣ ሓቅኻ ኢኻ። ወይ ሓቅኺ ኢኺ። ፍትሕቲ ጥራይ እያ ትስሕቕ። ዋይ፣ ዋይ፣ እዚኦም ዓዲ። ዋይ። ኦኬ፣ ኦኬ፣ ኩሉ ኣንቢበ እየ መስለኒ ሕጂ። ብርከ ከይዓጸኽዋ ከለኹ፣ እንድሕር ዓጽያ ኣይረኽቦን እየ። 30 ጊፍት ናትኪ። ንዓኺ ኣብ 30 ኦይሮ ጊፍት ክትሰደለይ ደሊኻ? ዋ፣ ማሻላ። ገና። ናይ ደሓን፣ ደሓን፣ ደሓን። እንታይ ኤክስትራ ደሞዝ ሂቦምኻ ድዮም? እምበር ደሓን፣ ደሓን። ጽጉማት ክንደይ ኣለዉ? ብውሽጢ። እውይ፣ እዚኣ ብውሽጢ ከዓ ክትጸልኣ። ብውሽጢ ኣይምልስን እየ፣ ፕሊዝ። ብውሽጢ ኣይትሕተቱኒ። ሰብ ከም ውሕጅ እዩ ዝሓተኒ፣ ኣሕዋተይ። እዚኣ ከዓ ኩሉ ግዜ እየ ዝብለኩም። ሓድሽ ተምሃራይ ዲኻ ንስኻ፣ ሚኪ? ብውሽጢ ትብል ዘለኻ? እቲኦም ናይ ቀደም፣ ዋ፣ ሓድሽ ኢኻ ንስኻ፣ ሚኪ ሓወይ። እምበር ኩላ ትፈልጥ እያ። ብውሽጢ ደኣ ከመይ ገይረ ከርክበልኩም ንኹላትኩም? ያ፣ ብውሽጢ ከዓ የለን። ናተይ ኣይነበርኩም ናተይ ናትካ፣ እወ፣ ብውሽጢ ኢልካ ንሚኪ፣ ብውሽጢ ግን ኣይክእልን እየ ኣነ ንኹላትኩም ክምልስ፣ ኣሕዋተይ። ንኹላትኩም ከም ክብረት ኣንቢበዮ ኣለኹ። ሕፅር ሕፅር ዝበለ ብሕልፊ ነዊሕ ትግርኛ እኳ ከቢድ እዩ፣ ግን ኣንቢበዮ ኣለኹ። ብውሽጢ ከቢድ እዩ ኣሕዋተይ። ኣነ ich kann nicht ቪድዮ ክሰርሓልኩም፣ ኣብዚ ላይፍ ምሳኹም ክፃወት፣ ክስሕቕ፣ ከረድኣኩም ist wichtig። ኩሉ wichtig እዩ ኣሕዋተይ። ናይ ኩሉ ሰብ ክንደይ wichtig ኣሎ። እመኑኒ፣ ኣነ ፈቲነዮ እየ፣ ፈቲነዮ እየ። ኣብቲ ክንደይ ቪድዮ ኢለ ኣለኹ፣ ኣይደግሞን እየ ሕጂ ከማን። ናይ ኩሉ ሰብ wichtig እዩ፣ ናተይ ከማን wichtig እዩ፣ ናትካ wichtig እዩ። ኣብቲ ሕብረተሰብና ከዓ ብዙሕ ፀገም ኣሎ። ሓንቲ ክትገብራ ትኽእል፣ ውዕል ክትገብር ትኽእል ኢኻ ምሳይ። That's it፣ በቃ። በርከ I'm not willing anymore። ይርእዮ ከዓ ናይ ውፅኢቱ። ናይ፣ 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 ብጥርሑ የለን። እዚ እዩ ብጥርሑ። ኣብዚኣ ክላስ ብጥርሑ welcome። Alles andere ist nicht kostenlos። Ist meine private Zeit። እስኻ ከማን ብጥርሑ ይትሰርሕን ኢኻ። ኣብ ግዜ ዘለክስ ተመለስና። ዋ፣ ኣብ ምንታይ ደኣ? ኣብ ስራሕ ከለኹ ክድውለልካ? ከምኡ እዮም ዝፅሕፉልካ። ተገዲስኪ ከዓ ኣባላታ። ተገዲስኪ። ዋይ፣ እዚኣ ከዓ ክተስሕቐኒ። ኣነስ ተሰሚዐ ኣይፈልጥን እየ ትግርኛ። ተገዲስኪ እንታይ ማለት እዩ? ዋ፣ ከይተገደስኩ ደኣ ከመይ ገይረ ክድውለሉ? ተገዲስኪ ኣብ ግዜ ዘለኪ። ግዜ እንድሕር ኣለኒ፣ ኣነ ነብሰይ ይፈቱ እየ ኣሕዋተይ። ንስኻትኩም ከዓ ነብስኩም ክትፈትውለ ይደሊ። ግዜ እንድሕር ኣለኒ፣ ሳውና ይኸይድ፣ በረኻ ይኸይድ፣ በረኻ ይፈቱ እየ። ፓርክ ይኸይድ፣ ከምዚ ቡን ኮፍ ኢልካ ምብላዕ ምስታይ ገለ እኳ ደሓን፣ ኣነ ከምኡታት የብለይን፣ የብለይን። ከምዚ በቃ ናተይ ኣለኒ፣ you know፣ መፅሓፍ የንብብ፣ ሪሰርች ይገብር፣ ሪሰርች ክፈቱ ማለት እየ። ዝኾነ ነገር፣ you know፣ ናተይ ጉዳይ ይገብር በቃ። ብዙሕ ነገር ኣሎ። ምስ ዝፈትዎ ሰብ ግዜ የሕልፎ፣ ፋሚሊ ድዩ፣ whatever። ኣብ ግዜ ዘለክስኒ ተመለስና። ኣብ ግዜ ዘይብለይ ደኣ ከመይ ገይረ ክምለሰልካ? ኣብ ስራሕ ዘለኹ ደኣ ከመይ ገይረ ክምለሰልካ? እቲ ሕቶ ንባዕሉስ ዘይከውን ቀልዓ ዓለም። ሶሪ፣ ኣነ ከምዚ ቀልዓ ዓለም ከዓ ኣይፈቱን እየ። እቲ ኣዘራርባና ንቐይሮ። ከምዚ ንዓይ ዝሓለኻለይስ ኣብ ግዜ ዘለክዋ። እንታይ ሓሊኻለይ? ብነፃ ስርሕለይ ኢኻ ትብለኒ ዘለኻ ኣብ ሓቂ እንድሕር በፂሕና። እንታይ ትብል ደኣ ትፅሕፊ? Ganz normal። ውዕል ንግበር ኢኻ ክትፅሕፈለይ ዘለካ። Bye bye the way, good night sis። Yeah, good night, good night, good night, good night, yeah, good night። ድማ ብጌጋ ኣይትረድኡኒ። በርከ ብነፃ ዝሰርሕ ሰብ ማንም ሰብ የለን። ዴቲንግ ገለ ትገብሪ ዶ? Dating, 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 what dating? Nein, I don't have time. Okay, ውዕል ንግበር። ውዕል ንግበር። Yeah, yeah፣ እቲ ሕቶ ዘሎ። ኦኬ፣ እንታይ ኢና ንገብር ሓወይ? ቅድም እቲ ኣርእስቲ ትነግረኒ፣ ሕቶ ናትካ ትሰደለይ። ንኹላትኩም እዚ ካባይ ግዜ ናተይ ፕራይቨት ትደልይዎ ሕቶ ናትካ ትሰደለይ። ሽዑ ኣነ very fair እየ። ዘይናተይ ከዓ ኣይደልን እየ። እዚኣ ከዓ ፍለጥዋ። ግን ብ12 ሚኒሙም ዌጅ ከዓ ኣይሰርሕን እየ። እዚ ከዓ ፍለጥዎ። That's also ክርዳኣኩም ኣለዎ ያ። ኣነ ብሜሰንጀር ትፅሕፈለይ፣ ሕቶ ናትካ ትሰደለይ። ሕጂ ንኣብነት እቲ ሕቶ ቀሊል እንድሕር ኮይኑ፣ no problem። ዋ፣ እዚኣስ ኣብ ከምዚ ሓቲትካ ብነፃ ትረኽቦ ኢኻ። ኣብዚኦም ቅድም ፈትን እየ ዝብለካ። ኣይደልን እየ። እቲ ኣብ ኩሉ ፈቲንካ ዝፀገመካ ጥራይ ክትመፅእ ዝደሊ። ኣነ ካባኹም ብፀገምኩም ገንዘብ ዝደለኹ ሰብ ኣይኮንኩን። እመኑኒ፣ ኣየድልየንን እዩ ከዓ። ምሻለካ aber ich habe auch keine Zeit zu verschenken። ግዜ ናተይ ከዓ ከም ህያብ ንኹላትኩም ማርያ ቴሬዛ እየ ገለ ክብለኩም ከዓ ኣይክእልን እየ። ስለዚ እቲ ግዜ ናተይ እቲ ክህበኩም ዝደሊ ኣብዚኣ ኮይነ ይህበኩም ኣለኹም። ኣፍልጦ ድዩ፣ ሰሓቕ ድዩ፣ whatever፣ ኤነርጂ ናተይ ድዩ፣ ግዜ ናተይ ድዩ፣ whatever፣ ኩሉ ትረኽብዎ ኣለኹም ኣብዚ ምሽቶ። ካብኡ ወፃኢ ግን ከምዚኣ ዘይገበርክልና ክሲ ኣይደልን እየ። እዚኣ ዘይመለስክለይ ኣይደልን እየ። በርከ it's my time። ኮመንት ናትካ ከማን ክምልስ ትግርኛ ከማን ብክንደይ ሕርኩትኩት ኢለ ቀደም ከማን you know፣ ንሰብ ሰዲደ እየ ዘንብቦ ነይረ ትግርኛ። እመኑኒ፣ ነቲ ሰብ ከዓ ይኸፍሎ ነይረ። በቃ ንዓኹም ክብረት፣ ክሳብ ክንደይ ክብረት። ናይ ብሓቂ ብእውነት ዝኸፈልክዎ ሰብ ኣሎ። ቤተሰብ እዮም፣ it's okay። ግን ብክፍሊት፣ በርከ ብነፃ ኣይደልን እየ። ከመይ ገይረ? ናተይ ቻነል እንድያ። ፅባሕ ንኮ እንድሕር ካብኡ ረኺበስኒ፣ you know። So፣ ሕጂ እንታይ ክብለኩም ዝደሊ? እስኻትኩም ተገዲስኩም ብሜሰንጀር ትፅሕፉለይ። ቮይስ ሜሴጅ ኣይትፅሓፉለይ፣ ትግርኛ ከቢድ እዩ ንዓይ። ቮይስ ሜሴጅ ትሰደለይ፣ እዚኣን እዚኣን ከምዝን ከምዝን ትብለኒ። ሽዑ ብነፃ ትረኽቦ ሓበሬታ ገለ እንድሕር ረኺበ ናብቲ ኺድ ክብለካ እየ። እዚ ይኽእሎ ድየ ኣይክእሎን እየ ይብለካ እየ። በቃ ሽዑ ንሪኦ ማለት እዩ። ከይትድውሉለይ ግን ምድዋል ኣይፈቱን እየ። ኣንኳይ ምሳኹም ምስ መሓዙተይ ድዩ ገለ ድዩ ኣይደልን እየ ቴሌፎን ብዙሕ። ቴሌፎን ክስታይ ዝገብረካ ግዜ ጥራይ እዩ፣ ቀታሊ ግዜ እዩ ኮይኑ ዝስምዓኒ ቴሌፎን። ኣገደስቲ ስልኪ ጥራይ ዝደሊ ኣነ ብሂወተይ። እዚ ከዓ ነዊሕ ገይረ ብርከ it's very time consuming። ስቕ ኢልካ small talk፣ ከመይ ዶ፣ ደሓን ዶ፣ ናይ መን ሽሙ ሰሚዕኺ ዶ፣ ውይ፣ እዚኢታት ኣይፈቱን እየ። So machst du das so und dann stop lying። ንመን ኢኻ stop lying ትብል ዘለኻ? ወይ ከምዚ ኮመንት ከዓኒ ደመይ ጠጠው ዘብሎ፣ እስኻስ ኣበይ ትፈልጠኒ? እስከ ወይ ጸወታ እዩ። ዋ፣ መሓዙት ከኣ ኔና። ኦኬ፣ ዕድልካ ኮይኑ መሓዙት ምዃንና። ኣይትሓስው ይብለኒ ኣሎ። ወይ ብጌጋኻ ጽሒፍካዮ፣ stop lying። Anyway፣ ኣብኡ ጆኒ ሽኮር፣ እስከ መልሰልና። ሽምካ ከኣ ጆኒ ሽኮር እዩ። ናይ ሽኮር ግን ኣይጸሓፍካን። እውይ፣ ኣታ መን ኢኻ was redest du? እሞ ኪድ እንዶኒ ውጻእ ብላ ብላ እንድሕር ኮይኑ፣ ኣብዚ ዝሰምዑኒ እኹል ኣሎ፣ you know፣ ዝፈትውኒ ኸኣ እኹል ኣሎ። ውይ፣ እዚኦም ኔጋቲቭ ዝኾኑ፣ ደንጒኻ ክላስ መጺኻስ ብላ ብላ፣ ኣብቲ ዩቱብ ኣለካ እንድሕር ብላ ብላ ዘይደለኻ፣ ኦኬ? እውይ፣ እዋይ፣ እዋይ፣ እውይ፣ እዋይ። እዚ ኔጋቲቭ ሰባት ስኒ ብሎክ ክገብረካ እዩ ምስ ጸላእኹ ንስኻ። ግን ደሓን መወዳእታ እንዲና በጺሕና፣ ኣበይ እንታይ ከይትጽሕፍ ብሕጂ። ድሕሪ ሕጂ ግን ከምኡ ከይትጽሕፈለይ ኣታ፣ ወይ ፎሎው ከኣ በለኒ፣ ወይ ብሎክ ክገብረካ እዩ። ሪሊ። ውይ፣ እዚ እኳ ግዜ ናተይ እዩ። ግዜኻ እሞ ኣብቲ ብላብላ ዘየለ ዘይተሕልፎ። ስለዚ እቲ ግዜ ናተይ ከኣ ከም ድላየ ዝውንኖ። ኦኬ? ኦኬ፣ ዝፈትውኒ ከኣ ኣብዚ 1100 እዮም ዘለዉ። ስኖ፣ ትምህርቲ ከኣ ክላስ ዓጺና ኢና፣ ብኸምኡ ብላብላ ንገብር ኣለና ኣብዚ። ክላስ ደንጒኻ መጺኻስ፣ ብላብላ። ዋይ። ቶፒክ ተወዲኡ እዩ ኣሕዋተይ። ብክላስ ብእዋኑ ምጹ፣ እቲኣ ቃጭል ወልዕዋ። I cannot tell you more። ቃጭል ወሊዕኻ ብእዋንካ ክላስ ትርከብ። ኣነ መሊሰ፣ ካሴት ክውልዓልካ ኣይከውን፣ ሪፒት ክገብሮ። ኤኒወይ፣ ይኣኽለና ኣሕዋተይ፣ ሕጂ ከማን ነዊሑ፣ ብላብላ ከማን ድሮ ኢሎምኒ። ዋይ ሕስረት፣ ዋይ ሕስረት፣ ዋይ፣ ኣነስ እቲ፣ ወይ ህያብ ሓወይ፣ ወይ ሓፍተይ፣ thank you ህያብ ሽኮር፣ I love you too፣ ኩላትኩም ይፈትወኩም እየ። እንታይ ድዩ መሲልኩም? ዋይ፣ እቲ ብጥርሑ ትረኽቦስ መሊስካ ከዓ ክሪቲሳይዝ ትረኽቦ። ዋይ፣ ዋይ፣ ባዕልኻ እንታይ ዝበሃል ብጀርመን? ጽቡቕ ከሎ ተፈላለዩ፣ ጽቡቕ ከሎ ክፈላለዩ። ኣነ ከዓ ጽቡቕ ከሎ ክንዲ ዝኸይድ ክብረተይ ሒዘ ስቕ ኢለ ፍሽኽ ፍሽኽ፣ ካዕካዕ ይብል ኣለኹ። እዚ was redest du ብላ ብላ። ዋይ፣ anyway፣ ደሓን፣ thank you, thank you. Anyway፣ danke schön ንኹላትኩም ከማን፣ danke schön für eure Zeit። ይኣኽለና። ጽቡቕ ከሎ ተፈላለዩ ስለ ዝብል ከዓኒ ሕጊ ጀርመን፣ ያ ሓበሻ ist schwer። ቢዩቲ፣ እዚኣ እባ ክነግረኪ። እንኳዕ ተመለስኪ ጓል ሽቱትጋርት። እቲ ዓንተወይ ቪድዮ ዝሰራሕክዎ ናይ ገንዘብ ብሕሱር ናብ ዝኾነ ዓዲ ክትሰድድ ትኽእል፣ ሎሚ ቅነ ክልጥፋ እንድየ፣ ሕጂ እንታይ ክብለኪ ይደሊ፣ ቢዩቲ ሽቱትጋርት ወይ ኩላትኩም ትካል ዘለኩም፣ ያ፣ ፈትንዋ እሞኒ ጽሓፍዋ ኣብኡ፣ ያ። So፣ እቲ፣ እንድሕር ደሊኺ ከማን፣ I think ናትኪ፣ እንድሕር ደሊኺ ከማን ብሜሰንጀር